ርእየካ፣ ትም ወብሰምዓካ፣ ትም ምርኤካ፣ ትም ወብሰምዓካ፣ ትም ምንትታገ ኣፉካ እብለክም። ትም፣ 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 ትም። ዘመን እኩይ ዓሬና ወፍታሕ ኣለብኡ ሕክም። ዋባይ ተለየኸው ኢተትኣዝም፣ ዋባይ ተለየኸው ኢተትኣዝም። ኣና ላቱ ይኣዝም ወኣፉየ ይለግም፣ ኣና ላቱ ይኣዝም ወኣፉየ ይለግም። እባስር ወጻገም ንየሻዕብ ክትትመም፣ እባስር ወጻገም ንየሻዕብ ክትትመም። ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም፣ ቅዩር ገብዋ ሓዋን ለልኣዝም ገቢሉ ዲብ ሓምም። ምን ሐረብ ዲብ ሐረብ ከፌና ከፌና ይንገብ ተጃርብ። ምን ሐረብ ዲብ ሐረብ ከፌና ከፌና ይንገብ ተጃርብ። ምን ዝልም ዲብ ዝልም ከፌና ከፌና ይነብር ዲብ ሕልም። ሱቡር ልቅበል ከራሲ ወደላግል ኩርሲ ሓልም። ሱቡር ልቅበል ከራሲ ወደላግል ኩርሲ ሓልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ስሜቱ እንከሬ ገቢና ለዘልም ኤሪትሪያ ለጠልም። ሰላም ዝኸበርኩም ተኸታተልቲ መደብና፣ ከመይ ትቕንዩ? ሎሚ ኸዓ ከምቲ ልሙድ መደብና ምናልባሽ ቁሩብ ደንጉልና ንቀነ ኣይመፀናን ነርና። ሓድሽ መደብ ከዓ መፂና ኣለና ሕጂ ማለት እዩ። ክቡር ጋሰና ከምቲ ልሙድ፣ ገዲም ተጋዳላይ ዓምና ዓብደልቃድር ሓምዳን እዩ። እንኳዕ ደሓን መፀኻ ያና ዓብደልቃድር። መርሓባ ኡስታዝ ዮሴፍ። ከመይ ኣለኻ? ጠፊእና ነርና ሓቅኻ። ተማም፣ ተማም፣ ተማም። እሞ ኣብቲ መደብና ተኺልና ክንኣቱ እምበኣርከስ፣ እታ ናይ መጀመርያ ገይርያ ዘለኹ ብዛዕባኻ ኣብዚ ዝሓለፈ ሰሙናት ኣብዚ ናይ ነጋሪት ትብል ወይ ድማ ኣዳላዊ ናይ ዓዋተ ኮም ዝነበረ ሓውና ብዛዕባኻ ገለ ኢሉ ተዛሪቡ ነይሩ እሞ ኣብ ገለገለ ነጥብታት ግን፣ ቁሩብ ኣነ እውን ስክፍታ ስለ ዘለኒ ኣብኣ ክሓተካ እየ። ንስኻ እንታይ እያ ብዛዕባ እዚ ናይ ጌተሰብ እዩ። ጌተሰብ፣ ዝከረኒ ኣነ ኣብ 90ታት እዩ፣ 94፣ 95 ኣከባቢ፣ እንታይ ሽሙ ሓገዝ ዝህቡ ነይሮም ንኤርትራውያን ንዓዶም ዝምለሱ፣ ገንዘብ ይህቡ ነይሮም። ማለት ዝተወሰነ ገንዘቡኻ ጠቕሊልካ ካብዚ ዓዲ ትኸይድ። ብዙሓት ኣነ ዝፈልጦ ዝኸዱ ኣለዉ፣ ወላ ኣብዚ ዓዲ ተመሊሶም ዝመፁ ኸ ኣለዉ። ሕጂ እዚ ኣብ ቤት ፅሕፈት ናይ ቆንስልን ናይ ኤምባሲ ቤት ፅሕፈትን ዝሰርሑ ሰባት ከማን ኣለዉ ምሳና ቀደም ኣብ ዝነበሩ። ሶ፣ ስለዚ ንስኻ ሲ ኣብዚ እንታይ ተራ ነይሩካ እዩ? ብዛዕባኡ ተገሊፁ ነይሩ እሞ፣ እንታይ እዩ ነይሩ? እስከ ነዚ ኣብርሃለይ። ይቐኒለይ። ቀዳማይ፣ ዮሴፍ፣ ብዙሕ ተፅሒፉ ኣሎ ብዝሓለፈ፣ ብፍላይ ከዓ ኣብዚ ወርሒ 5 መጋቢት፣ ንሱ ዘይኮነስ እዚ፣ ነጋሪት ዝበሃል ዘሎ ሳልሕ ጀውሃር ወይ ከዓ ሳልሕ ቃዲ ዝበሃል ምኩር ጋዜጠኛ ናይ ቀደም ከዓ ማለት ካብ 80ታት ማለት፣ ተራ ዝነበሮ ሰብ እዩ። ኣብ ማእከላይ ምብራቅ ይሰርሕ ነይሩ መፂኡ። ያኔ ብወልቂ ኣይፈልጦን እየ። ግና፣ ከምቲ ንሱ ዝገልፆ ዝነበረ ኣብቲ ግዜ ወራር ወያነ ከሎ ኣነ፣ ብዛዕባ እዚኦም ማለት ኣብቲ ወራር ብፍላይ ከዓ ክጅመር ከሎ፣ ከይተጀመረ ከሎ 1979፣ ጠቕሊሎም ማለት፣ ዕድመ ተገይሩሎም 97። አ? 97። 97። ጠቕሊሎም ከዓ ዕድመ ተገይሩሎም ብሱዳናውያን ከዓ ኣብኡ ተራ ነይርዎም። ኣነ በቲ ቃለ መሕተት ምስ ዑመር ኣልበሺር ፕሬሲደንት ዝነበረ ዝገበርኩ ከምኡ ዝተረዳእኒ፣ ተቃወምቲ ሲ ኣብዚ ዕድል የለን፣ ንሕና ሲ ፀገማት ምስ ኢትዮጵያ ክንፈጥር ኣይንደልን ኢና፣ ኣብኡ ንክኸዱ ንፅዕር ኣሎና ማለት ክነዓርቆም ምስ ወይ ከዓ ስምምዕ ኣብ መንጎኦምን ኣብ መንጎ ስርዓት ኣብ ወያነ ዘሎ ወሃደግ ሽዑ ማለት ብመለስ ዜናዊ ዝመርሖ ዝነበረ ፕራይም ሚኒስተር ንዑ ኣነ ሽዑ ሰንቢደ ማለት። ንሕና በጋጣሚ ከዓ ካብቲ ቃለ መሕተት ምስ ወፃኹ መፀዋዕታ ጌርና ነዚኦም ኩሎም ኣብኡ ዝነበሩ ተቃወምቲ ዝበሃሉ ጀብሃ ይትበል፣ እቲኦም ናይ ስሙር ውድብ ወይ ከዓ ዝተፈላለየ ማለት ውድባት ኣብ ሱዳን ዝነበሩ ዕድመ ጌርናሎም። ሽዑ ጋዜጣ ንሱ ገሊፅዋ ነይሩ፣ እዚኣ ድምፂ ኤርትራ ከዓ ኣነ ከም ሰናደኢ ናታ ስለ ዝነበርኩ ኣብ ከርቱም ፍቓድ ተዋሂቡና ኣኸባ ጌርና። ኣብቲ ኣኸባ ከዓ ኩሉ፣ ኣነ ሕጂ በቲ ናተይ ኢንፎርሜሽን ዝረኸብኮ እዚኣ ሲ ዋላ ተቃወምቲ ይኹኑ ኣየዋፅእን እዩ ከምኡ ማለት። ሕጂ ንስኻ ምስ ፀላኢኻ ወይ ከዓ ምስቲኦም ሕጂ ንኤርትርያ ክወሩ ዝዳለዉ ዘለዉ ምስኦም ሓቢርካ፣ ኢድን ጓንትን ኮትካ ኣንፃር ህዝብኻ፣ ሽዑ ንሕና እዚ ህዝባዊ ግንባር ወይ ከዓ መንግስቲ ኤርትርያ ብኡታት ኣይተዛረብናን። ግና እቲ ከም ኤርትራዊ መጠን ብዝከኣል ሓቢሮም ወይ ከዓ ርእይቶኦም ጠርኒፎም ኣንፃር እቲ ወራር ብዘይ ግድሽ መን እዩ ጀሚርዎ ወይ ከዓ እንታይ እቲ ዕላማኦም ሕጂ ወያነ ይኹን ወላ ኢትዮጵያ ትኹን ከይተዛረብካ መርገፂ ክውሰድ ኣለዎ ኢልና። ዝገርመካ ኩሎም ከዓ ተሳቲፎም ነይሮም። ናይ ጀብሃ ተሳቲፎም፣ ዓበይቲ ሓለፍቲ እዚኦም ናይ ጅሃድ ዝነበሩ ተሳቲፎም። ልኡኽ ከዓ ካብ መዓስከራት ናይ ወድ ሸሪፈ ካብ ሱዳን፣ ንዕኦም ማለት፣ ወኪሎም ኣብቲ ኣኸባ ተሳቲፎም። ገለ 500 ዝኾኑ ኣብኡ ኣኸባ ኣካይድና። ኣነ ሕጂ ኣነ በቲ ናተይ ኣቀራርባ ወይ ከዓ ስዉእ ዑመር ኣልቡርጅ ሓደ ካብቲኦም ቀዳም ገዳይም ማለት ኣብ ገድሊ ዝነበሩ፣ ቤት ፅሕፈት ናይ ሊብያ ዝመርሕ ዝነበረ ኣብ ዓዲ ጥልያን ከዓ ፍሉጥ ሰብ እዩ ዑመር ኣልቡርጅ ዝበሃል። ተሰዊኡ ከዓ መንግስቲ ሰማይ የዋርሶ። ምሳና ነይሩ ኣብቲ ኣኸባ። ካልኦት ከዓ ናይ ቀደም መራሕቲ ዝነበሩ ኣብ ጀብሃ ተሳቲፎም ነይሮም። እቲኣ መዓልቲ ንሕና ኣዋጅ ክነውፅእ ክንዳሎ ከሎና ንሕና ሲ ሕጂ ተራና እንታይ ክኸውን ኣሎ ከም ኤርትራውያን እንታይ መርገፂ ኢና ማለት እዚ ውግእ ኣብ መንጎ ኤርትራን ኢትዮጵያን እንተተለዒሉ ዝብል ሓደ ሓንቲ ትገብራ ዋላ ሕጂ ኣድላይ ኣይኮነን ንስኻ ንመንግስቲ ኤርትራ ክትድግፍ ግና ምስ ህዝብኻ ዓድኻ ክትውረር ከላ እቲ ሚኒመም እትገብሮ ድምፅኻ ክትስምዕ ዓድኻ ማለት እቲ ናፅነት፣ ኤርትራ ሲ ሕጂ ኣብ ዋጋ ዕዳጋ ከይትኣቱ መርገፂና ክፍለጥ ኣለዎ ኢለ፣ እቲኣ ከየንበብኳ ከለዉ ካልእ ኣዋጅ ኣዳልዮም ነይሮም። በቲ ናይ ፀጥታ ናይ ሱዳን ሓላፊ ነይሩ ኣብኡ ኢሉ ሂቡና እቲኣ ወረቐት እዚኣ ኣንብባ ኢኻ ኢሉኒ። ኣነ ሕጂ እቲ ኣኸባ ኣነ ይመርሖ ስለ ዝነበርኩ ምስ ኣንበብኮ እዚኣ ኣንብባን ኢለ። ከይተጀመረ ከሎ ንመንግስቲ ኤርትራ ዝኹንን ማለት ኣዋጅ ኣውፂኦም። ከይተጀመረ እቲ ውግእ ከዓ ማለት እዚ ምስምስ ኩሉ ኤርትራ ትገብሮ ዘላ ፕሮቮክ ገይራታ ናይ ኢትዮጵያ ሕጂ ውዒሉ ሓዲሩ ኩናት ክለዓል እዩ ዝብል ኣነ እዚኣ ኣንብባን ምስ በልኩ እቲ ኣኸባ ማለት ፋሕ ኣቢሎሞ። ንሱ እንተዝኸውን ስቕ ምበልኩ ነይረ። ንፅባሒቱ ከዓ ካልኦት ዕድመ ገይሮምልና እቲኦም ኣብ ሱዳን ስለ ዝነበርና እዚኦም ናይ ጀብሃ እስላሚያ ዝበሃሉ ዓዲሞምና። ኣብቲ ድራር ከዓ ኮሎኔላት፣ ጀነራል ሓደ መፂኡ ኣብቲ ዶብ ናይ ኤርትራ ናይ ቆሮራ ኣብ ኣምና ዝበሃል፣ ኣብኡ ኣብቲ ድራር ዕድመ ኣብኡ ነይሩ ኢሎምና። ንሶም ሕጂ ንስኻ ከ መሰናደኢ ናይ ድምፂ ኤርትራ እዚኣ ዝርጋሒ ስለ ዘለዎ ንሕና ሲ መሪፅናኻ ኣሎና ምስቲኦም ዴሌጌሽን ንኢትዮጵያ ዝኸዱ ዘለዉ ተዳሎ ኢሉን። ኣበይ ክዳሎ ኢሉ? ንዑመር ኣልቡርጅ ከዓ ንስኻ ገዲም ተጋዳላይ ስለ ዝኾንካ ትትሕግዞም እዚኦም ምስኦም ብሓባር ኮንኩም ንስኻ ሕጂ ከዓ ዓዲ ጥልያን መፂኻ እዚ ካብ ጀርመን መፂኡ ኣሎ ብሓባር ንኢትዮጵያ ክትኸዱ ምስ በለና ንሕና ከዓ ኢልና እዚኣ ኣይንቕበላን ኢና። ብፖሊስ ገይሮም ንፅባሒቱ ምስ ኣበና ውፁ ተባሂልና። ሕጂ ኣነ ሳላቲ ጀርመን ናይ ፓስፖርት ናይ ጀርመን ነይሩኒ፣ ስዉእ ዑመር ኣልቡርጅ ከዓ ናይ ጥልያን ስለ ዝነበሮ፣ እንታይ ክገብሩና ማለት ኣብ ኣይሮፖርት ውፁ ኢሎምና ማለት፣ ኣብቲ ኣይሮፖርት ደቂስና ወፂና። ሕጂ ኣነ ምስ ወፃእኹ ውሳነ ክወስድ ኣለኒ ማለት እዚ ኣይቅበሎን እየ። ሕጂ እዚ ሳልሕ ጀውሃር ዝዛረቦ ዝነበረ ንሱ ማለት፣ ኣነ እቲ መደብ ናቱ ነጊሮምኒ ብዙሓት፣ ተኸታተልዮሞ ነይሮም። ዳሕራይ ከዓ ረኣዮ ኢሎምኒ ርእዮ ነይረ። ዝገልፆ ዝነበረ ንሱ ሕጂ እቲ ኣጥቂዕዎም ብዙሕ ማለት ንዓይ እንተሽምገ ኣነ ኩሎም እዚ ውሳነ ናይ ኢትዮጵያ ምኻድ ዝተቐበሉ ኮኒኖ እየ፣ ኣይቕበሎን እየ። ድሕሪ ከዓ ኩሎም ስኮም መጥቃዕቲ ወይ ከዓ ከም ገለ ፀርፊ ገይርዎ ወሲድዎ ኣይኮነን፣ ኣነ ርእይቶ ይገልፅ ነይረ። እዚ ውሳነ ሲ ንስኻ ሕጂ ኣብ ገዛእ ሃገርካ ክትውረር ከላ ንስኻ ማለት ኣብ ኢትዮጵያ ክትካ ዝኹን ኣብ ኣዲስ ኣበባ ይኹን ወላ ኣብ ትግራይ ይኹን ከድካ ኢድን ጓንትን ከድካ ኣንፃር ህዝብኻን ሃገርካን ክትሰርሕ መንግስቲ ኣይበልኩን። እዚ መርገፂ እዚ ሕጂ ንሱ ኣገላልፃ ናቱ ከምቲ ዝበልካዮ ንሱ ኣነ ይመስለኒ ከምቲ ዝገለፆ እቲ ሓበሬታ ሲ ካብ ዓዲ መፅዩ መን ከም ዝሰደደሉ ኣነ ይፈልጥ እየ። ሓምዳን ሲ ብገንዘብ ገዚእናዮ፣ 300,000 ሂብናዮ። ድሕራይ እዚ ናይ ስዉእ ኣልኣሚን ኣእትዩ ዓርኩ እዩ ገለ መለ ናይ ምስ ኣልኣሚን፣ ወይ ብሓንሳብ ኢና ነርና፣ ብሓንሳብ ተሰሊፍና፣ ግና ንሱ ስርሑ ነይርዋ፣ ናይ ካልእ ካልእ ስራሕ ነይርኒ። ኣብ ኣስመራ ክመፅእ ከለኹ ሽዑ ኣነ፣ ኣባል ወይ ከዓ ሰራሕተኛ ናይ መንግስቲ ኣይነበርኩን። ባዕለይ 2001 ነፋሪት ወሲደ ከይደ ኣብቲ ድፋዓት 15 መዓልቲ ካብ ዓሰብ ክሳብ ሻምብቆ ጫፍ ንጫፍ ንኩሉ ኤርትራ ነቲኦም ኣብኡ ኣብ ድፋዓት ዘለዉ ምሳኹም ኣሎና ክብሎም፣ ነቲ ህዝቢ ከዓ ህድኣት ክንረክብ ኣብ ቴሌቪዥን ሰለስተ ኣርባዕተ ቃለ መሕተት ኣካይደ። ሕጂ ንሶም እንታይ መስለካ ተቃውማ ነይሩ ገለ ማለት ተቃውማ ኣይነበርኩን። ኣነ ሎሚ ከዓ ክደግማ እየ ዮሴፍ፣ ካብ ሰብዓታት ጀሚረ እቲ ምሕዝነት ኣብ መንጎ ህዝባዊ ግንባርን ህወሓት ዝነበረ ንዑ ማለት፣ ክሪቲክ ወይ ከዓ ኣይቅበሎን ኢለ ከኒነዮ ናይ ብሓቂ። ንሱ እኳ እቲ ተቃውሞ ዝበሃል ዘሎ ሕጂ እዚ ሲ፣ ሳዕቤናት ከምፅእ እዩ፣ ህዝብና ማለት ፋሕ ከብል እዩ እናበልኩ ድሕራ ከዓ ኣብ ናይ ሕድሕድ ኩናት ከም ዝረኣኻዮ ኣብቲ ሰማንያታት ዝኣተወ ንሱ እኳ እዩ። ብሓባር ኮንካ ማለት ከመይ ጌርካ ንጀብሃ ተጥፊዋ ካልኦት ኩሎም ማለት። እዚ ከዓ ሕጂ ንሱ ዝበሎ ብዛዕባ እቲ ገንዘብ ዝወፀ፣ እዚኣ ንስኻ ገሊፅካያ ነርካ። መንግስቲ ጀርመን ድሕሪ እቲ ሬፈረንዶም 1993 ኣዋጅ ኣውፂኡ ኩሎም ስደተኛታት ዋላ እዚኦም ሕጂ፣ ዘግነት ዘለዎ ዘይኮነስ እቲ ስደተኛ ዝነበረ ማለት ባዝቦርቶ ናይ ሬፊጂ ዝነበሮ እዚ ዓብዪ ዕድል እዩ። ሕጂ እቲ ጉዳይ ኤርትራ ሲ እቲ ስርዓት ናይ ኢትዮጵያ ተቐይሩ እዩ የለን። ምኽንያት ማለት ንስኻ እዚ ዕቕባ ክትሓትት ከለኻ እቲ ናትካ ካብቲ ፀቕጢ ናይ ኢትዮጵያ ናይቲ ናይ ባርነት ዝነበረ ካብኡ ሃዲምካ ሕጂ እዚ የለን ተወዲኡ። እሞ ሕጂ እቲኣ ንሕና ሲ እንታይ ክንሕግዘኩም ንማንም ኤርትራዊ፣ ምጥራዝ ዘይኮነስ ዕድል ምሃብ 50,000 ማርክ ነይሩ ሽዑ ክወሃቦ ንዓዱ ክምለስ ተባሂሉ። ሓንቲ ዘይገበርዋ ባዘቦርታ ኣይግደፍዎን ትፍትን ማለት ኣብኡ ቁሩብ ዕድል ንክትረክብ ኣብቲ ዓዲ ቁሩብ ገዛ ክትሰርሕ ከም መበገሲ ማለት፣ ሕራይ ንጀርመን ክትምለስ ዝኽልክለካ የለን ተባሂሉ ተዋሂቦም ነይሩ። ሕጂ ንሱ ተሓዋዊስዎ እዚ ሕጂ ጀርመን ኣብ ትስዓታት ወይ ከዓ ናይዚ ሓራ ፕሬስ ዝበሃል ዝነበረ ገንዘብ ሂባ ኣነ ሰሚዓ ኣይፈልጥን። ዳሕራይ ንሳ ኣላ። ካልእ ከዓ ንሱ ዘይፈልጦ ቮይስ ኦፍ ኤሪትሪያ፣ ገንዘብ ካብ ጀርመን ወይ ካብ ህግደፍ፣ ዝብሎ ዘሎ ብቐረባ ዝፈልጦም ኣለዉ። እቲኦም፣ ኣብ ኣውስትራልያ ኣብ ዓለም እዚኣ ጋዜጣ ሲ ኣብ ኩሉ ትሬን ስቴሽን ባንሆፍ ይበሃል ብጀርመን፣ ኣብ ዓዲ ጥልያን፣ ኣብ ሎንዶን፣ ኣብ ኩሉ ዳሕራይ ከዓ ብፖስት ኣብ ዓለም ትዝርጋሕ ዝነበረት እኳ እያ። እቲ እቶት ናታ ወይ ከዓ እቶም ኤርትራውያን ደለይቲ ፍትሒ ዝበሃሉ ዝነበሩ ኩሎም ማለት፣ ሽማት ሕጂ ምጥቃስ ኣይደልን እዩ፣ ኩሎም ይሕግዙ ነይሮም። እዚኣ ስም ሕታም ናታ ከዓ እዚ ክንድዚ ማለት፣ መላይን ዘድሊ ኣይኮነን። ብ1,800 ንማሕተም ናታ እቲ ወዲ ማለት ሌይኣውት ዝገብረላ ገለ ኩሉ ብጠቕላላ ሰለስተ ኣብ ወርሒ ሓንሳብ እቲ ውፅኢት ናይቲ ጋዜጣ 5,000 ኤክሰምፕላር 3,000 ነይሩ። ካብቲ ሸጥካ ማለት ኣብ ባንሆፍ ገለመለ ይኣክል ነይሩ ንዓኽ ንኸድ። ዋላ ንኣስመራ ከዓ 3,000፣ እቲ ናፃ ፕሬስ ክበሃል ከሎ 3,000 ማለት ንኣስመራ፣ 2,000 ንኣስመራ ንሰዶ ነርና። እቲ ገንዘብ ማለት ዳሕራይ ናዮም እቲ እቶት ናቲ ንስድራ ስውኣት ሃብዎ ኢልና ከዓ ተወፊና ኣሎ ነይሩ። ሓደ ንሳ ኣብቲ ወራር ክጅመር ከሎ ጠጠው ከይትብል እዚኣ ፅቡቅ ማለት ሕጂ እዚ ጋዜጠኛ ሳልሕ ቃዲ ክሰብራ ኣነ ሕጂ እቲ ዶኩሜንት ኣድላይነት እንተለዎ ከውፅኦ እየ። 25,000 ካብ ባንካ ገዛይ ማለት ከም ገዛ ስለ ዘሎኒ ኣብ ባንካ ከይደ ልቓሕ ወሲዳ 25,000 ማርክ ኣላ እቲኣ ወረቐት ክረዲት ይበሃል ኣብዚ። እዚኣ ኣብዚ ግዜ ሕጂ ኤርትርያ ሲ ኣብዚ ፀገም ዘሎ ኤርትራውያን ኣብዚ ፋሕ ከይትብል እዚኣ ጋዜጣ የግድን ክትቕፅል ኣለዋ ኢለ ባዕልና ከጁባና ወፂና 25,000 ዕዳ ወሲደ። ዳሕራይ ምስቲ ኩነታት ምስ ጠጠው ምስ ኣበሎ እዚ ጠጠው ኢላ ኣላ። ሕጂ ንሳ ኣነ ሕጂ ግና ሓንቲ ኣላ ንዕኡ ክብሎ ዝደሊ እዚ ናይ ነጋሪት ሓደ ሰብ ዮሴፍ ኩሉ ሻብ ኣነ ንስኻን ፅዕረሉ ዘለና ካልኦት ከ ኣለዉ ከማና ዝመስሉ ርእይቶ ናይ ወዲ ሰብ ናቱ ርእይቶ ስለ ዝኾነ ከምዚ ከማይን ከማኻን ኣብ ስክሪን ወፂኡ ርእይቶ ዝገልፅ ሰብ እዚ ከተኽብሮ ኣለካ። ካብኡ ዝኸፍኡ ሕጂ ተሓቢኦም ብኔክኔም ካልእ ሽማት ገለ ገይሮም ሽሞ ዘይፍለጥ ሰብ ዝፅሕፍዎ ዘለዉ ዘስካሕክሕ እዩ። እዚኦም እኳ እዮም ሕጂ ኣነ ዝቃወሞም ዘለኹ። እዚ ወዲ እዚ ርእይቶኡ ስለ ዝገለፀ ኣነ ይቐኒየል ብፅሑፍ ከዓ ፅሒፉሉ ኣብቲኣ ኣብ ኤሪሳት ዝገበርክዎ ቃለ መሕተት ሰሚዐዮ ፅቡቅ እዩ ገለ ኣድኒቕዎ እቲ ናይ ቀደም ክንርስዖ ኣለኒ ብዓረብ ከዓ ፅሒፉሉ ነይሩ። ሕጂ ኣነ እንታይ መስለካ ፀገም ሓደ ሰብ ብሽሙ ወፂኡ ከምዚ ክነቕፈካ ከሎ ቅቡል እዩ። ኣነ ከዓ ንዑ በቲ ዘቕረቦ ሓሳብ ናይ ብሓቂ ተሓጒሰ እየ። ንምንታይ ኣብ ልቡ ዘሎ ስለ ዘውፅእ ዳሕራይ ሕጂ ከዓ ንሱ እዚ ናይ ቀደም ስለ ዝኾነ ንርሳዐ ኢሉ ሓቁ። ኣነ ሕጂ ንዕኡ ብወልቂ ወይ ከዓ ስለ ዘይፈልጦ ንዕኡ ከዓ ስፔሻሊ ወይ ነዚኦም ኣነ ኣንፃሮም ዘይኮነስ እቲ ናቶም መርገፂ ክሪቲክ ስለ ዝገበርክዎ ኣነ ብኣካል ዘይፈልጦም ብዙሓት እዮም። ግና ብኣልማማ ሕጂ ከዓ እዚ መርገፂ እዚ ኣይተቐየረን። ፅባሕ ከዓ ወራር እንተመፂኡ ወይ ከዓ ሕጂ ንሰምዖ ዘለና ላዕልን ታሕትን ዝበሃል ዘሎ ውግእ እንተተጀሚሩ ኣነ እንታይ ክብል እየ ሕጂ? እቲ ውግእ ናተይ ኣይኮነን፣ ግና እቲ ሃገር ናተይ እየ። ምንታይ ኣነ ስለ እዚ ስርዓት ኣብ ኣስመራ ዘሎ ሕጂ ማለት ሰብ ሓቲቱ ወይ ከዓ ማለት ወይ ካብ ህዝቢ ስለ ዘይተመረፀ ነናቱ ከም ድላዩ ሕጂ ሎሚ ውግእ ይገብር ፅባሕ ሰላም ይገብር እዚ ናቱ ጉዳይ እዩ። ግና እዚኣ ሃገር ከይትትንከፍሲ ዋላ ኣብቲ ኣነ ብዓቕመይ ኤሪትርያ ምኻድ ወይ ከዓ ምስ መንግስቲ ኣባል ክኸውን ገለ መለ ዘይኮነስ እዚኣ ሃገርሲ እቲ ህዝቢ ከዓ ተወፂዑ ዘሎ እጂ ኣከለ ኣከለ ከይበልና እቲኦም ኣብ ውሽጢ ኣነ ለይትን መዓልቲ 18 ዓመት ሰሰለስተ ወርሒ ንዓዲ መላለስ ስለ ዝነበርኩ እቲ ናብራ ኣብኡ ዘሎ ቀሲልና ዳሕራይ ከዓ ብዛዕባኡ ብዝርዝር ክንኣቱ ኢና። ኣነ ይመስለኒ ሕጂ ሰብ ክፈሊ ኣለዎ። መንግስቲ ኣላ፣ ሃገር ኣላ፣ ህዝቢ ኣሎ። እቲ መንግስቲ ንዓይ ወግዓዊ ኣይኮነን ማለት ኣነ እዚኣ ሕጂ ስለ ዝበልኩ ኣብቲ ናይ ኤሪሳት እቲኣ መደብ ምሳይ ዝገበራ ብፃይ ከራር ህያቡ ጠጠው ኣቢሎማ ንዓይ ወግዓዊ ማለት ህዝቢ ስለ ዘይተመረፀ ባዕሉ ነፍሱ መሪፁ። እዚ ፕሬሲደንት ናይ ሃገር ኤርትራ ዝበሃል ዘሎ ንዓይ ፕሬሲደንት ናይ ህዝባዊ ግንባር እዩ። ኣባላት ናይ ህዝባዊ ግንባር ክቕበልዎ ክውድስዎ ከም ዝግሄር ገይሮም ከቕርብዎ እዚ ናቶም ጉዳይ እዩ። ግና ንዓይ ንሱ ተጋዳላይ እወ ተጋዳላይ እዩ፣ ፕሬሲደንት እዩ። ፕሬሲደንት ግና ናይ ሃገር ኣይኮነን። እዚ ሕጂ ብሓይሊ ከይተመረፅካ ከለካ ብዘይ ቅዋም ዝመርሕ ዘሎ ንዓይ መንግስቲ ክበሃል ኣይበሃልን እዩ። እዚ ማለት ናይ ሓደ እቲ ታይትል ናይዚ ናይ ሎሚ መደብና ኣቕሪበዮ ዘለኹ ኣብ ኤሪትርያ ኣብ መንጎ ሓራ ብርዒ ይበሃል ብትግርኛ መሰለኒ ቤን ኣብ መንጎ ሓደ ሰልፊ ስርዓት ሃገር ዝመርሕ ዘሎ ብዘይ ቅዋም ካብ ህዝቢ ዘይተመርሐ ብዘይ ፓርላማ ዝመርሕ ዘሎ እቲ ግጭት ካብ ቀደም ኣነ ሕጂ ካብ ሰብዓታት ካብ ሰዓታት ድሕሪ ናፅነት ተጀሚሩ ክሳብ ሎሚ ቀፃሊ እዩ ዝብል እዩ እቲ ሎሚ መደብና ዘሎ። ሕጂ ክርዳእኒ ዘለዎ እቲኦም ሕጂ ነቐፈታ ዝገብሩ ዘለዉ ሓንቲ ዘይቕበላ እሱ ኣይ እዚ ናይ ዓዋተኮም ሳልሕ ጀውሃር ጋዜጠኛ እዩ፣ ፕሮፌሽናል ከዓ ስለ ዝኾነ ንሱ ኣይፃረፍን እዩ። ግና እቲ ኣኪብዎ ዝነበረ ብሓንጎሉ ዝነበሩ እንካዕ ማለት ካብ ልቡ ተዛሪቡ ናይ ብሓቂ ከዓ ተዛሪቡ። ግና እቲኦም ሕጂ ኣነ ዘይፈልጦም ብሽሞም ወፂኦም ዘይዛረቡ ብታሕቲ ታሕቲ ማለት ብቋንቋ ዓረብ ዝኣልምዎ ዘለዉ ኖ ኖ እዚ ንሕና ክንኣምኖ የብልናን። ይቕረታ ኣነ ሕጂ ይቕረታ ንዕኦም ክንዲ ዝሓትት ማለት ወያነ ክሓትት ኣለኒ ማለት እዩ። ኣነ ካብኡ ፈልያ ኣይርእዮን። ኣነ ሕጂ እዚ ካብዚኣ መርገፂ ናተይ ኣይቅየርን እዩ። ሓደ ንስኻ ተቃዋማይ ክትኸውን ትኽእል ኢኻ፣ ርእይቶኻ ክትገልፅ ትኽእል ኢኻ። ግና ምስ ዝኾነ ይኹን ፀላኢ፣ ኣነ ሕጂ ንምንታይ እዚኦም ብፆተ እዮም ምሳይ ነይሮም፣ ንምንታይ ኣነ ፀሪፈ ኣይፈልጥን። ጌጋ ከም ምዃኑ ግና ይነቕፎም ኣለኹ። ኣነ ሕጂ ተቃዋማይ ይኹንኩን ግና ይነቅፍ ኣለኹ። ርእይቶይ ከዓ ክቕፅሎ እየ። ሕጂ እዚ ይቕረታ ንሶም ኣበይ ዘለዉ እኳ እዮም ሕጂ ንዖም ይቕረታ ክሓቱ መን እዮም? ቀዳማይ ነገር ከይፈለጥካዮ ሰብ ይቕረታ ሕተት ገለ መለ ዝብለካ። በዚ ዳሕራይ ከዓ እቲ ዝገብርዎ ዘለዉ ንዖም ይምልክቶም። ኣነ ከም ጋዜጠኛ ቀዳማይ ነገር ኣባል ኣይኮንኩን ኣብዚ ሰልፍታት ናቶም፣ ግና ይቕረታ ክሓትት ኣይኮንኩን። ጌጋ ከም ምዃኑ ዝገበሮ ከምቲ ንሕና ንሻዕብያ ንነቕፋ ዘሎና ንሶም ጌጋ ናቶም ተኣሚኖም ንሶም እዮም ይቕረታ ካብ ህዝቢ ኤርትራ ካባይ ዘይኮነስ ካብ ኤርትራ ክሓቱ ዘለዎም ንሶም እዮም። ኦኬ። ኦኬ፣ እወ፣ እንታይ መሲሉካ ብሓፈሻ እቲ ፀገም ናህና ኣብ ኤርትራን ዘሎ ሽግር ንሕና ፕራክቲስ ኣይገበርናሉን ልምምድ ኣይገበርናሉን ንዲሞክራሲ ይኹን ንተቃውሞ ይኹን ኣባል ናይ ሓደ ሰልፊ ንክትከውን ሰብ ኣይተለማመዶን። ሕጂ እዚ ወላ እዚ ሕጂ ንሕና ንገብሮ ዘለና ኣብ ኤርትራ ብዓይኒ ፅልኢ እዩ ዘርእየካ። ግን ንሱ ኣይኮነን። ሓደ ሰብ ክሪቲክ ክገብረካ እንከሎ ወይ ዝኾነ ይኹን ነቐፌታ ክበካ እንከሎ ይሕብረካ እዩ ዘሎ ጌጋ ከም ዘለካ። እቲ ጌጋኻ ንስኻ ክትሪኦ እንድሕር ክኢልካ ዝበለፀ፣ ድሕር ጌጋኻ ዘይትርኢ እንድሕር ኮንካ ግን ህዝቢ እዩ ሽዑ ዝውስን። ህዝቢ የድልዩ ተደልዩ ውርደካ፣ ተደልዩ ሰቕለካ ማለት እዩ። ስለዚ እዚታት ፀገማት እዚኦም ኣባና ብብዝሒ ስለ ዝረኣዩ እሱ ከዓ ናይ ከም ዝበልኩኻ ናይ ልምምድ ሽግር እዩ። ምክንያቱ ኣይለመድናሉ፣ ኣይፀንሖን። ኦኬ፣ ንሕና እኳ ኣይንብልን፣ ግን ዝበዝሕ ሰብ ኣይተማሃሮን ኣብ ዓዱ፣ ከይተማሃሮ እዩ መፅኡ። ካብኡ ናብኡ ከማን ኢትዮጵያ ንሕሹ ካባና። ምክንያቱ ንሶም ነዚ ጉዳይ እዚ ተለማሚዶም እዮም ዘለዉ። ኣብቲ ናይ ፓርላማ ናይ ዓዶም ከም ዘሎ ፈልጡ፣ ኣብኡ ተቃውሞታት ከም ዘሎ፣ ምርጫ ከም ዘሎ ፈልጡ። እዚታት እዩ ከሳንዮም ዝኽእል ወይ ከባእሶም ዝኽእል። ሕጂ ስለዚ ክሪቲክ መፅኡ ኢልና ክንዛረብ ዘይኮነ ሓቅን ዘይሓቅን ንምፍላይ ጥራሕ እዩ። ምክንያቱ እቲ ኣብ ኩሉ እቲ ዝገበሮ መግለፂ ዝዛረቦ ዝነበረ ሳልሕ ጆሃር ዝበልካዮ ሰሚዕ እከታተሎ ኢኻ መብዛሕትኡ ግዜ። ብጣዕሚ ማለት ሰሓቢ መደባት እዩ ዘለዎ። ሕፅር ኢሉ ምጥን ኢሉ ቁሩብ ክርዳእካ ብዝኽእል መገዲ ገይሩ እዩ ዘቕርቦ መብዛሕትኡ ግዜ። ብጣዕሚ ፅቡቕ ተመክሮ ከም ዘለዎስ ርዱእ እዩ። ኣብ ርእሲኡ ዋላ ኣብቲ መወዳእታ ከማን ከም ዝሰማዕክዎ ንሕናሲ ሕድገታት ክንገብር ኣለና፣ ንዝኾነ ነገርሲ ክንገድፍ ክንክእል፣ ክንርስዕ ክንክእል ኣለና ኢሉ። እዚ ከዓ ዝድለ ካብ ኤርትራ፣ ንኤርትራ ወሲድካ ኣብ ህልኽ ክነብር የብሉን፣ ኣብ ፅልኢ ክነብር የብሉን፣ ኣብ ሕነ ምፍዳይ ክነብር የብሉን። እንታይ ደኣ ካብቲ ዝሓለፈ ተማሂሩ ሕድገታት ገይሩ ይቕረ ኢሉ ነታ ዝበለፀት ኤርትራ ንምህናፅ ክፅዕር ክኽእል ኣለዎ ዝብል ሓሳብ እዩ ዘለና ኣለዎ። ቀፂለ ዘቕርቦ ብዛዕባ ካብኡ ምናልባሽ ካብኡ ከይወፃና እንከለና ብዛዕባ እዚ ብርጌድ ንሓመዱ ኣብ ኣፍሪቃ ዝገብሮ ዘሎ ምንቅስቃሳት እዩ። ካብዚ ኣውሮጳ ወፂኡ ሕጂ ኣብ ኡጋንዳ፣ ደቡብ ኣፍሪቃ፣ ሕጂ ካብ ኣዲስ ኣበባ ኣትዩ ኣሎ ማለት እዩ። ንሪኦ ኣለና። ሕጂ ትማሊ ኣብ ዝወፀ ናቶም እቶም መራሕቲ ማለት እዩ ኣብኡ ከይዶም ነቲ ጉዳይ ዘንቀሳቀስዎ ዘለዉ መግለፂታት ሂቦም ነይሮም። እሱ ከዓ እንታይ ዝብል ናይ ኤርትራ ጉዳይ ሰብ ሓፂር እዋን ክውዳእ እዩ ዝብል ኣላ ዘረባ ኣላ ኣሰማዕክዋ። ምስኡ ከዓ እንታይ እዩ ነዚ ብኤርትራ ዘሎ ስርዓት ሲ ናይ ቀረባን ናይ ርሑቕን ፀላእቲ ኣለውዎ። ስለዚ ንዓናስ ዝቐለለ እዩ ክኸውን ይብል ኣሎ። ኣብዚኣ ናተይ ሕቶ እንታይ እያ? ኣብዚ ሰዓት እዚ ናይ ኤርትራ ናይ ቀረባን ናይ ርሑቕን ፀላእቲ ዝበሃሉ በዓል መን እዮም? ምናልባሽ ክንግምት ንኽእል ንኸውን። ናይ ርሑቕ ኣሜሪካ ክኸውን ይኽእል እዩ፣ ናይ ቀረባ ከዓ ኣብይ ኣሕመድ ክኸውን ይኽእል እዩ። ስለዚ እንታይ እዩ ርእይቶኻ ኣብዚ? እንታይ መስለ፣ ቀዳማይ ነገር እቲ ናይ ዲፊኒሽን ዝበሃል ኣሎ ብእንግሊዝ፣ ተቃዋማይ ክበሃል ከሎ፣ እስኪ እዚኣ ቃል እዚኣ ቁሩብ ኣነፂርና ቁሩብ ብዛዕባ ክንዛረብ። ተቃዋማይ ክበሃል ከሎ ሓደ ኣብዚ ብዓለም ንሪኦ ዘሎና ማለት መንግስቲ ወይ ከዓ ማለት ሃገር ክህሉ ኣለዎ። እቲ ሃገር ከዓ ዲሞክራሲ ኣብኡ ክህሉ ኣለዎ፣ ቅዋም ክህሉ ኣለዎ። ሕጂ ንሕና ከምዚ ሕጂ ጀርመን ንስኻ ትነብረሉ ዘለኻ፣ ከምቲ ትማሊ ዝረኣናዮ ሕጂ ኣብዚኣ ሕቶኻ ከይመፀኹ ናይዚ ናይ ኤሮፕያን ምርጫ ናይ ብሩስል ናይ ኤሮፕያን ኮሙኒቲ። ትማሊ መሪፅና። ሕጂ እወ፣ ሕጂ 28 ሰልፍታት ኣብኡ ነይሩ። ሕጂ እዚ ሰልፍታት ክተንብቦ ከለኻ ከሉ ዋላ ንዓኻ ዋላ ንዓይ ንካልኦት ከዓ ብዙሕ ኣገዳሲ ኣይኮነን፣ ግና መሰል ስለ ዝኾነ ዋላ ሕጂ ኣብቲ ሕጊ ናይ ኤሮፕያን ኮሙኒቲ ዋላ ሓንቲ ነጥቢ ሓደ እንተምፂኻ ኣባል ናይ ፓርላማ ትኸውን። ከምዚ ሕጂ ኣብ ጀርመን ዘሎ 5 ካብ ሚእቲ ሚኒሙም ክተምፅእ ከለኻ፣ 5 ካብ ሚእቲ ተምፅእኻ ተኣቱ ኢኻ ኣብቲ ፓርላማ። ግና ኣብኡ ኣይቆፀርን። ሕጂ ኩሎም ኣትዮም ገለ 960 ኣባላት ክምረፁ እዮም። ሕጂ ንስኻ ከም ኤርትራዊ ዜግነት ናይ ጀርመን እንተሎካ ወላ ኣነ ትመርፅ ኢኻ። ማለት ትምረፅ ኢኻ። ትመርፅ። እቲ ክትመርፁ ዘለኻ መን መሪፅካ ከዓ በቲ ሕጊ እዚ ወረቐትካ ክትሰድድ ከለኻ ኣብቲ ናይ ኢንቨሎፕ ኣእቲኻ በይና ሰዳ ዝፈልጥ የለን። ሕጂ እዚ እኳ እዩ። እዚ ክንለምዶ ንሕና ኣብዚ ደረጃ ክንበፅሕ ቀዳማይ ነገር ሃገር ክህልወ፣ ሃገር ኣላ፣ መንግስቲ ክመፅእ ኣለዎ። እቲ መንግስቲ ከዓ ብቅዋም ዝቕየድ ብምርጫ ዝኣምን መንግስቲ ክመፅእ ከሎ ሽዑ ንስኻ ማለት ተቃዋማይ ክትኸውን ትኽእል ኢኻ። ሕጂ ኣነ ሓንቲ ላ እዚ ናይ ብሪጌድ ንሓመዱ ዝረኣኽዎ ብዙሓት ለባማት ክህልዉ ኣለዎም ኣብቲ ናቶም፣ ማዕበል ኢና ንሕና ሰልፊ ኣይኮናን ስለ ዝበሉ እዚኣ ካብ ኩሉ እቲኦም ተቃወምቲ 40 ዓመት ዝሰርሑ ዝነበሩ ንሳ ትሓይሽ። ምንታይ ዝሓቶም የለን። ኣነ ሕጂ እንተሪኢኻ እቲ ምስኦም ክትፅምበር ትኽእል ኢኻ ወይ ከዓ ኣጆኹም ክትብሎም ትኽእል ኢኻ። እዚ ማለት ክፉት ስለ ዝኾነ ማንም ሰብ ከዓ ክሳተፍ መሰሉ እዩ ገለ ኢሎም ከፊቶማ ኣለዉ። ግና ንሕና ኢና ተቃወምቲ ኢና፣ ኤርትርያ ክንመርሕ ኢና ገለ ኣይበሉን ክሳብ ሎሚ። እዚኣ እኳ ሕጂ ንስኻ ሰሓቢት ዝኾነት። ሕራይ እቲ ትንታነ ንሱ ዝብሎ እዚ ብረጌድ ንሓመዶ ኣዲስ ኣበባ ይብፅሕዎ ናብ ዋሽንግቶን ኣብ ኩሉ ዝነበሩ እንታይ መስለካ እቲ ዘሰ ፖለቲካል ጆክ እዩ። እሶም ኣነ እንታይ በልኩ ነደ ቀዳማይ ነገር ክሳብ እቲ ናቶም ኢንፍራስትራክቸር ይበሃል ትሕቲ ቅርፂ ኩሉ እቲ ዘድሊ ክሳብ ዝድልድል ክሳብ ከምዚ ሕጂ እዚኣ ሳራ ቫግንክነሽ ትበሃል ኣላ ናይ ሓዳሽ ሰልፊ ናታ ናይ ብሽማ ገይራ ኣላ ሓንቲ ሰልፊ ፓርቲ መስሪታ ኣላ። 6 ወርሒ ካብ ወርሒ 1 እኳ ጀሚራ 5 ወርሒ የብላን ግና 6% ነቲኦም ግሪን ፓርቲ ስዒራቶ። ነቲ ሶሻል FDP ዝበሃል ዘሎ ነቶም ፀጋማይ እምበር ነቶም ፀጋማይ እወ እወ ሕጂ ንሳ እንታይ መስለካ እቲ ኣቀራርባ ናታ ንሕናሲ እቲ ጉዳይ ናይ ሃገርና እዩ። ብኡ ተገዲስና ክንሰርሕ ኣሎና። እቲ ካልእ ዳሕራይ ነርክቦ ኢና። ከምዚ ኣሜሪካ ክፈሉ ክትብለና ክንኸፍል ማለት ንሕና ናፃ ሃገር ስለ ዝኾንና ማለት በቲ ህዝቢ ተወፂዑ ኣሎ፣ ስራሕ ኣልቦ ኮይኑ ኣሎ፣ ናይ ፀዓት ኩሉ ከቢዱ፣ ናብራ ከቢዱና እናበለት ምስ መፀት እቲ ህዝቢ ኩሉ ከምኡ ኣሎ። ናይ ወላ ሕጂ ንዓ ክሰምዕ ከሎ እቲኦም ካልኦት ንዓይ ንጠቕመይ መን እዩ ሕጂ ኢልካ ትመርፅ ኢኻ። እዚ እኳ ሕጂ ዝብሎ ዘሎ እዚ ሕጂ ናይ ቀረባ ፀላኢ ዝበሃል ዘሎ ኣብ ፖለቲክ ፀላኢ ፈታዊ ዝበሃል የለን። እቲ ናይ ኢትዮጵያ ቀደም ንሕና ቁሩብ ከም ዕረ ኮይኑ እዩ እቲ ክትቀርቦ ከለካ እቲ ነገርሲ ይከብደና ነይሩ። ንሕና ቀደም ናይ ቀደም ወለዶ ስለ ዝኾንና ኣብ ሰውራ ስለ ዝነበርና ገለ መለ እዚኣ ቃል ኢትዮጵያ ንዓኻሲ ፀገማት እዩ ኣብ ሓንጎልካ ትፈጥረልካ። ግና ሕጂ ስርዓት ኣብ ኤርትርያ ዘሎ ምስ ኢትዮጵያ ዘሎ ከተናፀፅር ከለካ እዚ ሰብኣይ እዚ ዝበልካ በሎ ባሕሪ ናይ ኤርትርያ ይድለ ከም ድላዩ ይግበር ግና ንዑ ዝቅይዶ ሕጊ ኣሎ። ኢትዮጵያ ዝርእየካ ዋላ እቲ ግዜ መንግስቱ ይኹን ግዜ ሃይለ ስላሴ ይኹን እቲ ቅዋምሲ ኣሎ ኣብ ቦትኡ ኣሎ። ይቕይሩ እዮም የመሓየሽዎ ገለ በለ እና ሕጂ እዚ ሰብኣይ እዚ ኣነ ንዓይ ኣብይ ኣሕመድ ሲ ከም ፀላኢ ጌርካ ሎሚ ኣሎ ፅባሕ ምርጫ እንተኮይኑ ካሊእ ክመፅእካ እዩ። ከምዚ ሕጂ ደሳለን ነይሩ ካሊእ ይቕየሩ እንድዮም። እቲ ሙሲባ ኣብ ዓድና ዘላ ግና 40 ዓመት ዘይቅየር ሰብ ኣሎ። እስኳ ሕጂ ተነፃፅር ከለኻ ንዕኡ ክትሓስብ ከለኻ ኢትዮጵያ ሲ ሕጊ ኣለዋ፣ ናይ ሁማን ራይት ኣለዋ፣ ናይ ሰብኣዊ መሰል ዝከላኸል ንመንግስቲ ሕጂ ወቂስዎ። እዚኦም ኣሲርካዮም ዘለኻ ብዘይ ሕጊ ክፈቶ ኣብ ኣስመራ ከምኡ እንተ ኢልካ እንታይ እዚ እኳ ሕጂ እዚኣ ሓንቲ ኣላ ናይ ቀረባ ፀላኢ ዝብሎ ዘሎ እዚ ህለውለው እኳ እዩ። እዚ ሰብኣይ እዚ ብኩሉ ሕጂ ዓለም ወይ ከዓ እቲኦም ንጠቕሞም ኢሎም ራሻ ትኹን ቻይና ትኹን እዚ ኩሉ ሕጂ ሃለውለው ዝበሃል ዘሎ ገዲፍና ጠቕሚ ናትና ሕጂ ሲ ኣብ ኢትዮጵያ ዶ ወይ ኣብ ኤርትርያ እዚኣ ሕቶ እቲኦም ክኢላታት ኣለዎ እንድዮም ስትራቴጂ ናይቲ ሃገር ሕጂ ቦቲን ስቕ ኢልካ ይፍርም ዳ እምበር ንሳ ይኮነ ስትራቴጂ ዝሕንፅፅ። ንስኻ ሕጂ ምስ ኢትዮጵያ ክትነፃፀራ እንተኾንካ ኢትዮጵያ እዚ ስቕ ኢልካ ሕማም ናይ ርእሲ እዩ። ንሕና ሓይሊ ኣሎና ሓደ ከዓ ሕጂ ሃለፍለፍ ኢሉ ትማሊ ኣፅዋርና ሲ ዋላ ንኣፍሪቃ ኩሉ ንሕና ክንዕጥቃ ንኽእል ኢና ኢሉ። እዚ ኩሉ ሽሮት ይበሃል ብጀርመን ብትግርኛ እንታይ ይበሃል ናይ ካሊእ ጓሓፍ ሲ ናይ ስርዓት ሃይለ ስላሴ ዝነበረ ሓፃውንቲ ገለ መለ ኣስመራ ሕጂ ፍርቃ ኩላ ስክራብ እዩ። እቲ ናይ ቀደም ታንክታት ገለ መለ ርኢኻዮ እንዲኻ ከም ሙዚየም ኮይኖም ኣብኡ ይረአ። ሕጂ ኣነ እንታይ መስለካ ንሕና ሲ እዚ ንሕና ሲ ስትራቴጂ ዝሕንፅፅ ሰብ የለን ኣብ ኣስመራ፣ ኣብ ኤርትራ። እዚ ፀላኢ እየ፣ እዚ ፈታዊ ክትብል ከለኻ። ዳሕራይ ከዓ እንታይ መስለካ፣ ኩሉ ኣነ እዚኣ ቁሩብ ደጊመ ደጋጊመ ዝብላ ዘለኹ፣ ስምምዕ ሕጂ ብመንግስቲ፣ ግዝያዊ መንግስቲ ዝበሃል ዘሎ 30 ዓመት ገይሩ ብዘይ ቅዋም፣ ብዘይ ምርጫ፣ ብዘይ ፓርላማ ንሃገር ዝመርሕ ዘሎ፣ ዋላ ሰልፊ ይኹን ዋላ ሓደ ሰብ ይኹን፣ ኩሉ እቲ ስምምዕ ንሱ ዝገብሮ ኣብ ዓለም ኢንቫሊድ ይበሃል ብጀርመን። ማለት ገንዚ ይምሰስ እዩ። ሓንቲ ዕልዋ ፅባሕ ሓደ ጀነራል ከምቲ ንሪኦ ዘለና ኣፍሪቃ እንተመፂኡ እዚ ኩሉ ኣይቅበሎን ይብለካ። ፓርላማ ወይ ከዓ እቲ ህዝቢ ኣይተሓተተን። ሕጂ ጀርመን ግና ካብኡ ክትብል ኣይትኽእልን እየ። ገለ 75 ዓመት ናይ ቅዋም፣ ኣብ ዝሓለፈ ክልተ ሰሙን ሰሚዕካዮ ትኸውን፣ ናይ ሴሌብሬሽን ነይሩ፣ ፌስታ ናይ 75 ዓመት እዎ ናይ ጀርመን። እዎ፣ እዛ ሃገር 75 ዓመት ቅዋት ዘለዎ፣ ዋላ ክንደይ ፕሬሲደንት ተቐይሮም? ንስኻ ኣብዚ ኣለኻ ሕጂ ዓመታት ዝበልካ 10? ካብቲ 50ታት ጀሚርና 60ታት፣ ካብቲ ሃገር ትምስረት ገለ 25 ፕሬሲደንት ስእልታት ናቶም፣ ወላ ወፃኢ ሚኒስትራት ኩሎም ኣብቲ ሚኒስትርታት ትሪኦም ኢኻ ኩሎም። ካብ ኣደንሃወር ጀሚርካ ክሳብ ኩላ ተሳል። ንሕና እዚ ሕጂ ኢትዮጵያ እዚኣ ሕጂ ብዙሕ ማለት ፀገማት ተጋኒፉና፣ ብዙሕ ማለት ሽግራት ተጋኒፉና ምስኦም። ኣትሊስት ኣብዚ ዕድመ ኣነ ዘለኽዎ ሰለስተ ሃይለ ስላሴ ነይሩ፣ መንግስቲ ነይሩ፣ ዳሕራይ መለስ ዜናዊ መፂኡ፣ ደሳለኝ መፂኡ፣ ሕጂ ኣብይ ኣሕመድ፣ ሓሙሽተ። ኣብ ኤርትራ ክንደይ ሓሙሽተ ዋላ የለን። ሕጂ እዚ ክተነፃፅር ኣለካ፣ ንሱ ድዩ ኣነ ዝብሎ። እቲ ናይ ቀረባ እዚ እዩ። እቲ ዓለም ሕጂ ንሕና ኩሉ ሻብ፣ ሓደ ትማሊ ኮሜንት ፅሒፉ ነይሩ፣ እዚ ፀላኢ ናይ ኤርትራ እዩ ኢሉ። ምንታይ ኣነ እዚ ዑደት ናይ ፕሬሲደንት ወይ እቲኦም ናይ ኣፍሪቃ መራሕቲ ኣብ ደቡብ ኮርያ ዝገበሩ ንመፁ ኢና። ኦኬ። ግና እንታይ መስለካ ሕጂ፣ እቲ ናይ ርሑቕ ሕጂ ፀላኢ ኣይኮነን። እዚ ኣነ ንስኻ ንዝትየሉ ዘለና ክትግበር ኣለዎ። ሕጂ ኤውሮጵያን ኮሙኒቲ ዝኸፍእ ከዓ ሕጂ መፂኦም ዘለዉ እዚኦም ኣንፃር ናይ የመናውያን ኣንፃር ወፃእተኛታት። ኣብ ፈረንሳ ይኹን ኣብ ገለ ይኹን ኣብ ኩላ ሕጂ ንሶም ክዕብልልዎ እዮም እቲ ፓርላማ። ፅባሕ ሕጂ ምስዚኦም ማለት ዲል ክትገብር ኣይትኽእልን ኢኻ። ኤርትራ ይኹን ዋላ ህንዲ ይኹን ዋላ እዚ ኣይግድሾምን እዩ። ንሶም ዋላ ዜግነት ዘለዎ ሰብ ንእሽተ ጌጋ እንተገይሩ የግድፉኻ። ኣብ ዝሓለፈ ክልተ ሰሙን ኣዋጅ ናይ ኤምባሲ ናይ ሃገር ኤርትራ ብሩስል ዘሎ ኣንቢብካዮ ትኸውን። ኩሉ ሓሶት እዩ። ኣሓዲሶሞ እቲ እገዳ። እገዳ ዝነበረ ኣንፃር እቲኦም ናይ ኣብ ሓላፍነት ዘለዎም በዓል ወዲ ካሳ ዶ ገለ መለ ኩሉ ኣሓዲሶሞ። ዳሕራይ ከዓ እናፀበበ ይኸይድ ኣሎ። ሕጂ ንስኻ እዚ ብፀሊም ትገብሮ ዝነበርካ ገንዘብ ምትሕልላፍ ገለ መለ ዋላ ሳንቲም ክትሰድድ ኩላ ተዓፅያ ኣሎ። ኣብ ኣይሮፖርት ከዓ ንስኻ ኣብኡ ትሰርሕ ስለ ዘለኻ ተፍቲሽ ኣሎ። ውሱን ገንዘብ ኣብ ጅባኻ ይፍቀድ እዩ። ኣብ ኩሉ ኣብ ኤውሮጳ ዘሎ 8,000 ይመስለኒ። 6,900። እወ፣ ሕጂ እዚ መስለ ኩሉ እቲ እናፀበበ ይኸይድ ኣሎ። ሕጂ ንስኻ ተስፋ ንክትህቦ ነቲ ህዝቢ፣ ኣብቲ ካልኣይቲ ሕቶ ክትመፅእ እንድያ ንስኻ ተቕርባ ኢኻ። ተስፋ ክትህቦ ንሕና ሲ ምስ ራሻ ፅቡቕ ዝምድና ኣሎና፣ ምስ ቻይና ፅቡቕ ዝምድና ኣሎና። እዚኦም ከዓ ሕጂ ንሕና እንተ ውሒዱ ውሒዱ ፅባሕ ኤርትርያ ሲ ሓድሽ እገዳ ክግበረላ ኣይከኣልን እዩ። ቪቶ ናይ ኣሜሪካ ኣሎ። ኤውሮጳ ሕጂ ንምንታይ ቪቶ ኣሜሪካ ሕጂ ንኤውሮጵያን ኮሙኒቲ መፂኣ ኣይትግበሩ ናይ ኤርትርያ እገዳ ክትብል ኣይትኽእልን እዩ። ኣዝ ኢንዲቪድዋል ነናቶም ልእላውነት ስለ ዘለዎም ናይ ብሪቲሽ ይኹን ናይ ገለ እዚኦም ኩሎም ሕጂ ንኤርትርያ ኣጊዶም ኣለዉ። ሕጂ ንስኻ እንታይ ትፅበ ኣለኻ? 30 ዓመት ኣብ ዝሓለፈ ወያነ ወይ ከዓ ወራር ናይ ኣሜሪካ ገለመለ እናበልካ ትፃረፍ ነርካ። ሕጂ እታ ሓንቲ ኣላ፣ እቲ ናብራ ኣይተመሓየሸን ኣብ ኤርትራ፣ ክመሓየሽ ኣይኮነን። ራሻ ከዓ ናታ ፀገማት ኣለዋ። ሕጂ እዚ ዝረሓቐ ብዓብዩ ኣሜሪካ ኣላ። ፀላእቲ ዘይኮኑስ ናቶም ረብሓ። ሕጂ ንሶም እንታይ መስለካ፣ ምስዚ እንተሽሙ ክንገብረላ መደምደምታ ናይዚኣ እንተሽሙ፣ እሶም ኣመራርፃ ናይ ኣሜሪካን ኣውሮፓን ዋላ እዚ ሰብኣይ ኣብይ ኣሕመድ ይፅልእዎ፣ ግና ንሶም ኢትዮጵያ ሲ ብቀሊሉ ከምዚ ሕጂ ንራሻ ኣብ ኢድ ራሻ ወይ ቻይና ክትወድቕ ኣይገድፍዋን እዮም። እዚ ከዓ ትሪኦ ኣለኻ እቲ ሓድሽ ዘሎ ኢትዮጵያ ሕጂ ንመጻኢ ይኹን ኣብይ ኣሕመድ ይኹን ካልእ ይኹን ክትቕጽል እያ። እቲ ረብሓ ናይ ኤውሮጳ ዋላ ማርኬት ኣብኡ ዘሎ ቻይና ይኹን ሕጂ ከዓ ኣፅዋር ንኢትዮጵያ ትሸይጠላ ራሻ። ስለ ንሕና ነባና መፂኦምና ሓንቲ መርከብ መፂኣ ባፅዕ ገለ መለ፣ እዚ ማለት ናቶም ረብሓ ሲ ኣይቃርፅዎን እዮም። ንዓኻ ይሕግዙኻ እንተኽኢሎም ነቲ ካልእ ክሕግዞም። ስለዚ ኣሜሪካ ወይ ከዓ ንዓይ እንተሓቲትካኒ ማለት በቲ ዝረኣኹ ኤርትራ ሕጂ ብሰንኪ እቲ ኩነታት ዘሎ ኩነታት ሕጂ ሰብ ፀሊኦም፣ እስያስ ፀሊኦም፣ መንግስቲ ፀሊኦም ዘይኮነስ ሕጋዊ ወይ ከዓ ማለት መንግስቲ ኣይኮነን ዝብሉኻ። ኣነ ሕጂ ከም ዲፕሎማት ንዓይ እንተሓቲትካኒ ኣብ ዝኸድካዮ ቦታ ቆጠባ ንክንገብር ኣበርክቶ ክንገብር የብልኩምን ማለት ሕጊ ናይ ኢንቨስትመንት ዝበሃል የብልኩምን። ቅዋም ዘይብልካ ከመይ ጌርካ ሕጊ ናይ ኢንቨስትመንት? ስለዚ ኣነ ዝሪኦ ዘለኹ ንሕና ፀላእቲ ናይ ነፍስና ዳ እምበር እቲኦም ካልኦት ማለት ብቐሊሉ ማለት ምስኦም ዲል ክትገብር ኤርትራ ክኢላታት ኣለዉ። ሕጂ ዳሕራይ ቀስ ኢልና ክንመፁ ኢና። ብሓደ ወገን ኤርትራውያን ማለት ድኹማት እዮም ወይ ሃገሮም ኣይፈትውን እዮም ገለ ክትብል ከለኻ እዚ መላይን ኣነ ሕጂ ሽሙ ከይጠቐስኩ ኣብዚ ኣብ ቀረባ ኣብዚ ዱስልዶርፍ ሓደ ኤርትራዊ ሓሙሽተ በላሶ ኣለዎ። ንሱ ከዓ እዚ ኩሉ ናይ ቱሪዝም ኣብኡ ዝመፅእ እዚኦም ምዕራብ ካብ ዝመፁ ኣፓርትመንትስ ናቱ ከምዚ ናይ ፈርስት ክላስ እዩ። እዚ ሕጂ እቲ ገንዘብ ንሱ ኣፍሲስዎ ዘሎ ኣብዚ እንተ ሽሙ 50 ሚልዮን ክኸውን ይኽእል እዩ። ሓደ ሰብ እዩ። ኩሎም እቲኦም ኣብ ዓለም ዘለዉ ኤርትራውያን ክኢላታት ኣሜሪካ ይኹን ገለመን እንተደሚርካ ነዚኣ ሃገር እዚኣ ንእሽቶ ሃገር እዚኣ ኩሉ እቲ ዘድሊ መማልኡ ነይሮም። መፂኻ ግና ንስኻ ሕጂ እቲ ፍቓድ እቲ ኣኸባታት ዝገበረ ናይ ኢንቨስትመንት ኣብ ኣስመራ ህፃናት ደረሰ ኣርኣያ ክልተ ሻብ ተሳቲፉ ነይሩ ኣብኡ። እንታይ እቲ ሕቶ ዘላ ዶላራት ናትኩም ኣብ ባንኪ ቀምጡ። ዋ ዳሕራይ ከመይ ክወፅእ? መፂኻ 5 ሚልዮን ኣብቲ ሕሳብ ኣቐሚጥካ ኣብ ወርሒ ዳሕራይ 5,000 ነቕፋ እዮም ዘፍቅዱልካ ብገንዘብካ። ብዙሓት ኣለዉ ሕጂ ኣብ ዲያስፖራ ኣዝዩ ማለት ብዙሕ ሕሳብ ከፊቶም ቀደም ማለት ራህዋ ክመፅእ እዩ፣ ለውጢ ክመፅእ እዩ፣ እቲ ባፅዕ ከዓ እቲ ወደብ ናታ ክዕረ እዩ፣ ናይ ፍሪ ዞን ክኸውን እዩ ገለ ኢልካ ገዛውቲ ዝገዝኡ ብዙሓት ኣዕሩኽትና ኣለዉ ንፈልጦም። ሎሚ ነቲኣ ገዛ ዝገዛእካያ ቅድሚ 10 ዓመት 20 ዓመት ንዓኣ ቁሩብ ቱቦ እንተ ተበላሽዩ ብፍላይ ከዓ ኣብዚ ባፅዕ ዘሎ ንዑ ክትዕሪ ሰራሕተኛ ሕጂ ይብለካ 50,000 ነቕፋ ኣድልዩኒ ኣሎ እቲ ማተርያል ክገዝእ ቱቦታት ክገዝእ። ሼክ ትፅሕፈሉ ዋ ሼክ ደኣ መን ከሽርፈለይ 5,000 ክብሉ እንድዮም ካሽ ሃበኒ ይብለካ። እቲ ዋና ገንዘብ ዘለዎ ኣብቲ ባንካ ከይዱ ይብሎ ከም ሰብካ። ሕጂ ዕረፍቲ መፂኻ ንስኻ ስራሕካ ገዲፍካ ካብ ኣውሮፓ ይኹን ካብ ካልኣይ ምብራቕ ክንደይ ወርሒ ክትፅበየካ ክሳብ ንስኻ 50,000 ካብ ሕሳብካ ክትወፅእ? 5 ወርሒ። እዚ ሕጂ ስቕሎ ፅውፅዋይ ዝብል ዘሎ ራህዋ መፅኡ ዓድኹም ተመለሱ ኢንቨስት ግበሩ ገለ መለ ዝብል ዘሎ እዚ ሕጂ ኣነ ፀላእቲ ኣይቆፅሮምን እየ፣ ረብሓ ናቶም ዝደልዩ ኣለዉ። ሕጂ ንስኻ ረብሓ ክብለካ ከለኹ ንስኻ ረብሓኻ ሓሊኻ ነቲ ሰብ ካልእ ካ ክመፀካ ከሎ ጥራይ ንዓኻ ፈትዩ ወይ ሓያል ስለ ዝኾንካ ዘይኮነስ ረብሓ ናቱ ዝደሊ ሰብ ኢትዮጵያ ሕጂ ከምኡ ፍቁድ እዩ። ኢሚራት ርኢኻዮ እንዲኻ ብኸመይ ሒዞም ኣለዉ፣ ቀጠር ከመይ ሒዞም ኣለዉ፣ ሳዑዲ ኣረቢያ ከመይ ሒዞም ኣለዉ። እዚ ኩሉ እንታይ በሉ ሃባን እንካ እዩ። ኢንቨስትመንት ሓደ ክመፅእ ከሎ ኣነ ዋ ረብሓ ኣለኒ ክንደይ 5 ሚልዮን ኢንቨስት እንተ ገይረ እቲ ረብሓ ናተይ እንታይ ኢሉ ሓቲቱ ኣብኡ ይረኽቦ ኣሎ። ሱዳን ሕጂ ኩሎም እዚኦም ፀገማት ዝተጋነፉ ሚልዮን ብዙሕ ኣሽሓት ኣለዉ ሱዳናውያን ገንዘብ ዘለዎም። ሎሚ ኣዲስ ኣበባ እንተኸድካ ኩሉ እቲ ኢንፍራስትራክተር ንሶም ሒዞም ኣለዉ። ቴሌፎናት ይኹን ሬስቶራንት ይኹን ሆቴላት ንሶም ገዚኦም ኣብ ቱርክን ኣብ ኢትዮጵያን ኣለዉ። ሕጂ ንሱ እኳ ሕጂ ንሕና ኩሉ ሰብ እዛ እኳ ሕጂ ሰብ ንዓኻ ከም ፀላኢ ወይ ንዓይ ከም ፀላኢ ዘቕርቡና ዘሎ እንታይ መስለካ? በዚ ሓቂ ክትዛረብ የብልካ። ፅቡቕ ኣሎና፣ ራህዋ ኣሎ ብዓድና። ከምዚ ሕጂ ናይ ማዘር ኢንድያ ፊልምታት ኣብቲ ጎደናታት ፅቡቕ ብልጭ ብልጭ ዝብል ንዕኡ ስኢልካ መፂኻ ከምዚ ካብ ኣሜሪካ ገለ ከዓ ሕጂ ዝቐድሕዎ ዘለዉ ዝርእየካ ኣብ ኤሽያ ዘሎ ህንፃ እዚ ኣብ ኤሪትርያ ኢሎም ዘቕርብዎ ከዓ ኣለዉ ሓደ ክልተ። እወ ደንቆሮ ሰብ እንድሕር በዚሑ ናይ ግድን እዩ ከምኡ ክሳብ ትኣምን። ተረዲእካ ኣሎ? ስእሊ ናይ ሲንጋፖር እንዳምፀኻ፣ ስታዲየማት ናይ ብራዚል እንዳምፀኻ እንዳረኣኻ እዚ ኤርትራ ክስራሕ እዩ ፅባሕ ዝታልል ሰብ ኣሎ መሊኡ ኣሎ። ከምኡ ዳ ኢለካ እኳ ናይ ዓንቶይ እቲ እዚ ህዝብና ሲ ገና ዝተርፎ ብዙሕ ነገር ኣሎ። ጥራሕ እታ ዓዲ ዲሞክራሲ ገለ ጥራሕ ዘይኮነስ ኣፍልጦ ብዙሕ ዝጎድሎ ነገራት ስለ ዘሎ መቸም ግዜስ ክወስድ እዩ ብዝኾነ። እዚኣ ኣነ ንስኻን ሕጂ እንታይ መስለካ፣ እዚኣ ከይሰገድናዮ ከሎና ኣነ ንስኻን ሕጂ ወይ ከዓ ብዙሓት ኣለዉ መፃሕፍቲ ብዛዕባ ህሉ ኩነታት ኣብ ኤርትርያ ወይ ታሪክ ዝፀሓፉ። ኣብራር ፈልጦ ኢኻ፣ እቲ ናይ ብሓቂ ሓደ ካብቲኦም ፍሉጣት ማለት ሙዚቀኛታት ኣብ ኤርትርያ ዘለዉና። ኣብራር ዑስማን፣ ኣብራር ዑስማን። እዚ ከዓ ኣነ ሕጂ ገሪሙኒ፣ ሓንትላ ይገርመና ኣሎ ትብል ደርፍላ። ኣነ ንስኻን 3 ሰሙን 10 ሰሙን ገለ ዝዘተናዮ ንሱ ብ20 ደቂቕ እቲ ኩነታት ኣብ ኤርትርያ ዘሎ ብስእሊ እናደረፈ ከሎ ይገርመና ኣሎ እናበለ ምስቲ ስእሊ ክትሪኦ ከለካ መፅሓፍ እያ ንርእሳ እዚኣ ናቱ ገለ ፍርቂ ሰዓት ትኸውን እያ እቲኣ ደርፊ ዝገበራ። ሕጂ ብሓባር ንዓ እሞ እቲ ብምንታይ ኢና ንዛረብ ዘሎና እቲ ኩነታት ኣብ ኤርትርያ ዘሎ ምስቲ እዚኦም ካልኦት ስእሊ ሰሪቕካ በዚን በዚን ዝገብሮ ዘሎ እቲ ኩነታት እንታይ ይመስል? ደርፊ ናይ ኣብራር ገለ 3 ደቂቕ ትኸውን ንዓ ንስማዓ እያ። ቪድዮ ናምበር 1 ፕሊዝ። ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ናትኪ፣ ዘገርም እዩ ዘገርም እዩ ዘገርም እዩ ዘገርም እዩ ዘገርም ዘገርም እዩ ዘገርም እዩ ዘገርም። ቅዱስ ሕልምታትኪ ኩሉ ምስ ዘመቱ ዘዝወለድክዮ ብኾንቶ ምስ ኣጽነቱ ንኽቐብሩኺ ጉድጓድ ምስ ጓዓቱ ካብ ዘየሎ ትህልዊ ከም ነጎዳ በርቂ ካብ ዘየሎ ትህልዊ ከም ነጎዳ በርቂ መሰስ ተብልዮ ዝተቐብረ ሓቂ መሰስ ተብልዮ ዝተቐብረ ሓቂ ታሪኽ ጅግንነትኪ ትቕያኺ ትወንቲ ሓበን ልዕልነትኪ ኩሉ ክብርታትኪ ተጋሂሱ ኣሰርኪ ከጥፍኡ እናገስገሱ ሕልሞም ተብንንዮ ተስፋ ተቑርጽዮም ተኣምር ሰሪሕኪ ኣለኹ ትብልዮም ከም ብጭልፋ ኣልዒልካሉ ዘይነጽፍ ባሕሪ ከም ብጭልፋ ኣልዒልካሉ ዘይነጽፍ ባሕሪ መሊስኪ ትመልኢ ትፈሪ ትፈጥሪ ትፈሪ ትፈጥሪ። ኣይ ዘገርም እዩ ዘገርም ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትኪስ ኤረይ ዘገርም እዩ ዘገርም። ኣይ ዘገርም እዩ ዘገርም ኤረይ ናትኪ ዘገርም እዩ ዘገርም። ኣይ ዘገርም እዩ ዘገርም ናትኪስ ኤረይ ዘገርም እዩ ዘገርም። ኣብ ዝሓለፍክዮ እዚኣ ሕጂ ንስኻ ትፈልጣ ኢኻ፣ እዚኣ ይገርመና ኣሎ። እዚኣ መፅሓፍ እያ። እቲ ኣገላልፃ ናቱ ክትርኢ ከለኻ ክንድዚ ማለት፣ ዋላ 1000 ጋዜጠኛ ይኹን ዝኾንካ ዝኹን ክንድዚ ማለት፣ ኣቀራርባ በቲ ሌይኣውት በቲ ስእልታት ንሱ ዝመረፆ ገለመለ፣ ኣነ እዚኣ ፍርቂ ሰዓት ከም መፅሓፍ እኳ እዩ። ፀፀኒሐ ኩሉ ሻብ ይርእያ። ኣብ ማእተዊ ከዓ ሕጂ ሰብ፣ ሕሴን መሓመድ ዓሊ ነይሩ። ካልእ ክትሪኦ ከሎ ሕሴን መሓመድ ዓሊ ከዓ ደርፊ ናቶ ኣነ ትማሊ ተዘኪረ እያ። እቲ ኩነታት ኣብ ዓዲ ዘሎ ዝገልፅ ቅድሚ 5 ዓመት ዘውፀእካ እዩ። ኣነ ሽዑ ዲፕሎማት ነይረ። ሽዑ ፈልጦ እየ። ኣየነይቲ እያ እታ ንርእየካ ላላ፣ ትም ትም፣ ሰማዕካ ትም ትብል? ትም። ኖ፣ ኖ፣ ትም ዝብል ስቕ በል። እሞ እሳ እንድያ ንርእየካ ትም፣ ምስ ኣይዋ፣ ትም፣ ትም ትብል። ኣይዋ። ከም ማእተዊ ጌርና ኣለና። ሕጂ እንታይ መሰለካ፣ ብክልቲኡ ክትርኢ ከለካ ሓደ ጥበበኛ ወይ ከዓ ሙዚቀኛ ክኸውን ከሎ፣ እቲ ግዝያዊ፣ ኣብ ዓድና ዘሎ ክገልፅ ንሱ ሕጂ፣ ካብዚ ንሱ ዝደርፎ ዘሎ ገለመለ ገንዘብ ይእቱ ኢለ ኣይኣምንን እየ። መገፂኻ ሕጂ ኣለዉ ዝለፋለፉ ከም ኣብ ዓድና ሽማት ሕጂ ምጥቃስ ፀገማት ከይንኣቱ ኣብ ዓድና ዘለዉ ሕጂ እቲ ጌጋ ከም ፅቡቅ ገይሮም ዘቕርብዎ ዘለዉ እዚ እኳ ሕጂ እቲ ፀገም ዘሎ ንሕና እቲ ፀገም ሕጂ ኣብ ኣሜሪካ ኣብ ገለመለ ዝከይደለኻ ኣብቲ ውሽጢ ሕብረተሰብካ ከመይ ጌርካ ሕጂ ንስኻ እዚ ኩሉ ካብ 1997 ጀሚርካ ወያኔ፣ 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 ድሕራ ከዓ ጌም ኦቨር ተዓሪቕና፣ ተባኢስና፣ ኣብ ውግእ ኩሉ ኣቲና ገለመለ። ሕጂ እዚኦም ብግጥሚ ገይሮም ኣሕዋት ኢና ክብሉኻ እዮም። ትሪኦ ኣለኻ ሕጂ እቲ ኣብ ዝሓለፈ ሰሙን ዝቐርብ ዘሎ ግጥምታት ወይ ደርፍታት፣ ዋ፣ ንሕና ደኣ ኣሕዋት ይዕረቑ እንድዮም እንተተባኢሶም። ዋ፣ ንስኻ ሕጂ፣ ይዕረቑ እዮም ክትብል ከለኻ እንታይ ማለትካ እዩ? ብክልተ ወገን ሕጂ ጠፊኦም ዘለዉ፣ ካብ ትግራይ ይኹን፣ ካብ ኢትዮጵያውያን ይኹን፣ ካብ ኤርትራውያን ይኹን፣ ሕጂ ንስኻ እዚ ኩሉ 500,000 በዚአን ቃላት፣ በዚአን ጭርሖታት ዝወፃ ዘለዋ ክትክሕሶም ዲኻ? እካ ሕጂ እቲ ንዓይ፣ ንዓኻን፣ ክርዳእና ዘይክእል ብዙሓት ኣለዉ ኤርትራውያን፣ ግና ክዛረቡ ዓው ኢሎም ዘይክእሉ ከ ኣለዎም፣ ኤርትራ ይኹን ኣብ ደገ። ኣነ ሕጂ እዚኣ ንምንታይ ኣቕሪበያ እዚኣ ደርፊ? ንኣብራር ብክልተ ኣጋጣሚታት ረኺበዮ ነይረ ኣብ ፍራንክፎርት ቀደም። ብዙሕ ኣይዛረብን እዩ፣ ኣይለፋለፍን እዩ። ግና ክንድዚ ዓቕሚ ዘለዎም እዚኦም ንመጻኢ ኤሪትርያ፣ ዋላ ሕጂ ኣነ ፖለቲከኛ እየ ወይ ከዓ ምስ ሰልፊ እየ ገለ ኣይብለካን እዩ ኣብራር። ግና ንሱ ከምኡ ዘመስሉ ከዓ እዚኦም ጥበበ ስነ ጥበብ ሲ፣ ክሰርሑላ ክእሉ እዮም። ብስነ ጥበብ ዝሰርሕዎ ዘለዉ ክሰርሑላ ኣለዉ፣ ክሰርሑላ ክእሉ እዮም። የስ፣ ኦኬ። ኦኬ። ቀጻሊ እያ፣ ምስ ግዜና ርኢና ብዛዕባ እዚ መገሻታት ናይ መራሕቲ ኣፍሪካ ኸ ዝምልከት እውን፣ ኣብ ሓለፈ ሰሙን ርኢና ነርና። ንሱ ኸዓ እንታይ ከምቲ ልሙድ ኣፍሪቃውያን ተተኣኪብካ ምኻድ መቸም ከም ታሽሙ እዮም ተታሒዞሞ ዘለዉ። ሕጂ ኸዓ 18 ዝኾና መራሕቲ ናይ ኣፍሪቃ ናብ ደቡብ ኮርያ ከይዶም ነይሮም። እወ። ኣብ ደቡብ ኮርያ ሲ እንታይ ዕላማ እዮም ከይዶም? ደቡብ ኮርያ ሲ ማለት ሲ ኣብ ብዙሕ ሃገራት ብዙሕ ኢንቨስት ኣይትገብርን እያ። ስለዚ እንታይ እዩ ነይሩ እቲ ዕላማ? ሕጂ እንታይ መስለካ፣ እቲ ብጀካ ዕላማ፣ እቲ ኢንዱስትሪ ኣብኡ ዘሎ፣ ጨንፈር ወይ ከዓ ክፋል ናይ ኣብ ኣሜሪካ ዘሎ ክትቆፅሮ ትኽእል ኢኻ። እቲ ስትራቴጂያዊ፣ ምሕዝነት ኣብ መንጎ ኣሜሪካን ወይ ከዓ እቲ ብጀርመን ሂንትረጋርተን ይበሃል፣ ብድሕሪ ገዛኻ ጃርዲኖ ትገብር፣ ጃርዲኖ ናይ ኣሜሪካ ኣብ ኤሽያ። ሕጂ እቲ ሕቶ ዘሎ ቅድሚ እቲኣ ንስኻ ዝበልካያ፣ ሕጂ ሓደ ጋዜጠኛ ወይ ሓደ እዚኦም ብዙሕ ኣብ ዓለም ተዘርጊሖም ዘለዉ፣ ሕጂ ንስኻ እዚ ዑደት ጥራይ ብትግርኛ ክተንብቦ ከለኻ ከምዚ ጽቡቕ ኮይኑ ዝቐርብ፣ በቲኦም ደገፍቲ ኢና ወላ ምስ መንግስቲ ኢና ዝብሉ፣ ከም ኻላስ ንሕና ተዓዊትና፣ ሰብኣይ እዚ ኩሉ እቲ ጸገም ዝነበረ ወይ ከዓ እቲ ምንጻል ካብ ኣሜሪካ ንዕኡ ሴርናዮ ገለመለ፣ ሴርካ ኣበይ? ሴርካ ኣሜሪካ እንዲኻ ትብል። ወረድ እቲ ዝገርመካስ በይኑ ዝተዓደ ነገር እዮም እኳ ዘቕርብዎ ከለዉ ሲ እወ፣ በይኑ ሕጂ ንሱ በይኑ እወ፣ መፀዋዕታ ሕጂ ንዕኡ ዘይኮነስ፣ እቲ ኣነ ሕጂ እወ። እንታይ መስለካ፣ ብሰለስተ ቋንቋ ስለ ዘንብቦ ንዓይ ዝግድሰኒ ሕጂ እቲኦም ኤርትርያ ዘይግድሱ ራይተርስ ኣለዉ። ከምዚ ሕጂ ናይ ጀርመን፣ ቴሌቪዥን እዚ ሕጂ እንታይ ኤርትርያ፣ እዚ ኣነ ንስኻ ንዛረበ ጭቕጭቕ ኣብ መንጎና ዘሎ እዚታት ንዕኦም ኣይግድሶምን እዩ። እንታይ ምን ብጀርመን ሕጂ ኣናላይዝ ናቶም ሳክልሽ እዩ። ሓደ ወገን ኣሜሪካ ማለት ጠማምታ ናቶም ከማን፣ እቲ ኣተሓሳስባ ናቱ ሌፍት ስለ ዝኾነ፣ ጸገማዊ ስለ ዝኾነ ተጠንቂቖም እዮም ዘቕርብዎ። ሕጂ እንታይ እወ፣ ከምቲ ንስኻ ዝበልካ፣ እንታይ ረብሓ ኣለዎም ሕጂ እዚኦም ኣፍሪቃውያን? ንስኻ 18 ኢልካ፣ ብጠቕላላ ካልኦት ከዓ ወከልቲ ናቶም፣ ሳውዝ ኣፍሪካ ዝሰደዱ 48 ብድምር። 18 ፕሬሲደንት፣ ካልኦት ከዓ ብሚኒስተራት ወይ ከዓ ብኤምባሳደራት ናቶም ዝተወከሉ ኣለዉ። ሕጂ ኣነ እታ ሕቶ ከም ኤርትራዊ ትንታነ ናተይ ዝመሰለ፣ ሕጂ ንስኻ ጸላኢ ገለ፣ እዚ ዝወዲ ጸላኢ እዩ ገለ መለ ኣቕሪቦም። ኣነ ሕጂ ኤርትራ ኣበይ ትኸይድ? ኣነ ናይ ብሓቂ ፕሬሲደንት ንኮርያ ገለ ምስ በሉ፣ ንዚኦም ኣዕሩኽትና ምስኦም፣ ንሕና ከምዚ ሕጂ ናይ ቀርኒ ኣፍሪቃ፣ ናይ ምብራቕ ኮርያ እንዲዮም ዝብሉና። ኣብኣ ይኸይድ ኣሎ መሲሉኒ ብዙሕ ማለት ኣየስተባህልኩሉን። ደቡብ ምስ በሉ ዳሕራይ ተበራቢረ። ዋእ፣ ደቡብ ዳ ኣሜሪካ እንድያ። እዚ ኩሉ ጸርፍታት ዝበሃል ዝነበረ፣ እዚ ኩሉ እንታይ ኣብኡ ዘኸይድ እንታይ ኣለዎ ዝብል ሕቶ መጽእ። ሕጂ እንታይ መስለካ፣ እዚ ሕጂ ንሱ ኣብኡ ዝኸዶ ዘሎ፣ ዋላ ኣብቲ ካልእ ቦታታት ኣሎ ከዓ ዘይኽየድ ዝኸዶ ዘሎ፣ ከምዚ ናይ ሓድሽ ተስፋ ምሕዝነት፣ እዚኦም ኣሜሪካ ብቐረባ ዝፈልጥዋ፣ ኣብኡ እንተኸይዱ ቁሩብ ማለት ኣብቲ መዓስከር ናቶም ይቐርብ ኣሎ ክበሃል ገለ ሓደ ንሱ እዩ። ካልእ ከዓ ብረብሓታት ሕጂ ንዛረብ፣ ኣነ ብቋንቋ ዓረብ ክተንብባ ኣንቢብካ ይመስለኒ ዘቕረብክዎ እቲ ትንታኔታት ተርጉመዮ ዳ እምበር ናተይ ኣይኮነን። ኢማጂን ሕጂ ካልኦት ገዲፍካ ኢትዮጵያ ሕጂ በቲ ንሱ ኣብኡ ተዘርግሐ ናይ ኢትዮጵያ ሕጂ ኣነ እዚኦም ናይ ፋና ኣዲስ ኣበባ ዘላ ሽርክነት ስለ ዘሎና ኩሉ ሻብ ይሰዱለይ መዓልታዊ። ኣብኡ ከዓ ኣብቲ ፌስቡክ ናተይ ዝርግሖ እየ። ንምንታይ ከምዚ ተቐቢሎሞ ንኣብይ ኣሕመድ? ሕጂ ብዙሓት ሕጂ ንፈልዮም ወይ ከዓ ነቲኦም ንዒቖም ዘይኮነስ ታሪኽ ኣሎ። ኢትዮጵያ ሲ ኣብቲ ውግእ ናይ ሳውዝ ኮርያ ወታደራት ሰዲዳ ነይራ። ኣብኡ ከዓ ሓወልቲ ኣሎ፣ ናይ መቃብር ኣሎ፣ እቲኦም ኢትዮጵያውያን ኣብኡ ዝሞቱ ዝተቐበሩ። ሕጂ ንዓ እዚ ክልተ ባንዴራ ኣቀባብላ ካብ ኣይርፖርት። ንምንታይ ኢትዮጵያ ንዖም it means something ይፈልጥዋ ስለ ዝኾኑ፣ ኣበርክቶ ስለ ዝገበረት ኢትዮጵያ። ብታሪክ ከዓ ሃይለ ስላሴ ይኹን እቲ ካልእ ከዓ ዓብይ ታሪክ። ዳሕራይ ከዓ ቢዝነስ ኣለዎም፣ ካምፓኒታት ኣብኡ ሰሪሑ እዩ። ስለዚ ይመፅንዎ እዮም፣ ዳሕራይ ይርእዩ እንዲዮም። ንሶም ከዓ ውድድር ምስ ቻይና ስለ ዘለዎም፣ ምስ ራሻ ስለ ዘለዎም፣ ምስ ኣሜሪካ ብቐረባ ዝሰርሑ ስለ ዝኾኑ፣ እቲ ካምፓኒ ኢንቨስትመንት ኣብኡ ዘሎ ናይ ኣሜሪካ እዩ። ሕጂ ንሱ መፂኡ ብዘይግድሽ ኣመፃፅኣ ናቱ እንተ ኣቀባብላ ርኢና 1 ቢልዮን ዶላር ከም ህያብ ዘይኮነስ ለቓሕ ተዋሂብዎ። ነቲ ትሕቲ ቅርፂ ናይ ማይዶ፣ ናይ ፀዓዶ፣ ናይ ገለ ክምዕሪ 1 ቢልዮን። ሕጂ ንሓደ ንስኻ ካብ ኢትዮጵያ ሲ በረራ ኣብ ነፋሪት ምስቲ ናይ ነዳዲ ይኹን ናይ ሲቪል ኣቪዬሽን ዝበሃል ኣብ ኩሉ እቲ ሰግሮ ሃገራት ቀረፅ ይኽፈል እንድዩ። 50,000 ዶላር እያ ንሓንቲ ዋን ዌይ፣ 6 ወላ 7,000 ኪሎ ሜትር ስቶፕ ትገብር፣ በንዚን ትመልእ ከለ 50,000 እያ። ትምለስ ከለኻ 100,000 ከፊሉ ብ1 ቢልዮን ተመሊሱ። ኤረትርያ ሲ እዚ ሕጂ 50,000 ናይ ነፋሪት ምስ ዑስማን ሳልሕ ዶ ወላ ክልተ ሰለስተ ሓደ ካብ ያባን መፂኡ ሒዙ እንታይ ሒዞም ተመሊሶም? መብፅዓ እዩ ይቕበሉኻ። ፕሮቶኮል ሕጂ ርኢኻ ብማዕረ ገይሩ እዩ ዝቕበሎ ነቲኦም ሓለፍቲ ናይ ሃገራት። ሕጂ ንዑ ኢግኖር ገይሮሞ ገለ ክትብል ኣብቲ ኣኸባ ይሳተፍ፣ ቃሉ የቕርብ። እቲ ቃል ከዓ ሕጂ ሚኒስተር ናይ ኢትዮጵያ ዘቕረቦ ኣብ ኣሜሪካ ማለት ከምዚ ሕጂ ወይ ከዓ ኣብ ሓንቲ ዞባ ናይ ኣሜሪካ ከይድካ ለውጢ ክንገብር ኢና፣ ኣፍሪቃ ሲ ናፃ ከነውፃእ ኢና ዝብል ቃል ናቱ ኣነ ኣንቢበዮ እየ። እዚኣ መልእኽቲ ንኸስምዑ ክንዲ ራሻ ቻይና ኮይኖም ማለት ቃል ከስምዑ ኣብኡ ኮይዶም። ያኔ ንስኻን ከም ኤርትራውያን ሕጂ እንታይ ረብሓ ህዝቢ ኤርትራ እዚ 100,000 እዚ እዚኦም ሪጋ ሒዞም ካብ ንጎ ሰዓት 5 ማይ ሓንቲ ጃሎን ክመልኡ ዝፅበዩ ንዖም ሕጂ ክንደይ ማይ መምፃት ነረ ግደፉ እቲ ካሊእ። ዋላ ካብ ዱባይ ሲ ኣርባዕተ ሓሙሽተ 20 ኮንቴነር ማይ እንተተመፅእ እዚኣ ቁሩብ ንእሽተ ራህዋ ምፈጠረት ነይራ ኣብ ኤርትራ ዝብል እዩ። ንሳ ሓንቲ ኣላ። ካልእ ከዓ እንታይ መስለካ ሕጂ ንሕና እቲ ምትዕሽሻው ወይ ከዓ ቃላት ከም ድላይካ ክተቕርቦ ዘይኮነስ ኣነ ሕጂ ፅልኢ የብለይን። ግና ሓንቲ ዓቕምኻ ፈሊጥካ ሕጂ ንሕና እዚ ኩሉ ጎስጋስ ዝካየድ ዘሎ ኣብ ዝሓለፈ ሰሙን ኣብ ኣፍሪካ ይኹን ኣብ ዑደት ዝግበር ዘሎ ኣብ ራሻ ይኹን ገለመለ ኣብ መደምደምታ ዮሴፍ በጋጣሚ ሓንትላ ስእሊ ኩሉ ሻብ ኣብዚ ናይ ሴሚናራት ተሳትፎ ዝነበርኩ ናይ ዲፕሎማሲ ኣካደሚ ትበሃል ኣላ በርሊን። ሓደ ወዲ ቻይና ኣሎ ኣብኡ፣ ካብቲኦም ኣክቲቭ ኣብኡ ይሰርሕ ናይ ዲፕሎማሲ። ንሱ ናይ ጀርመን ዜግነት ኣለዎ ኣብኡ። እዚኣ ምስ ረኣየሲ ደዊሉለይ ኢሉኒ፣ ንስኹም ንዓይ ማለት ኣነ ሕጂ ከም ዲፕሎማት እዩ ይፈልጠኒ፣ ኩሉ ሻብ ኣብቲ ሴሚናራት ዝሳተፍ ስለ ዝኾንኩ፣ ኣይተረዳእንን እዚ ዑደት ናይ ፕረሲደንት ናትኩም። ንሕናሲ ከምቲ ዝረኣናዮ ምሕዝን፣ ንሱ ተቃዋማይ እዩ ናይ ቻይና፣ ኣብኡ ኢዱ ሂቡ እንታይ ኣሎ ኣብኡ ዘኺደኩም ደኣ፣ እዚኣ ኣሜሪካ እንድያ ገለ ኢሉኒ። ኣነ ናተይ ኣይኮነትን እዚኣ ቃል እጃ ዝብላ ዝነበርኩ። ወላ መርገፂኹም ተቐይሩ ድዩ ሕጂ ኢድኩም ሂብኩም ድዩ ዝብል ረአቲ። ሕጂ ወዲ ቺና እኳ እዩ፣ ኤሪትሪያ እንታይ እያ ኣበየላ ገለ መለ ኩሉ ኩሉ ኣይግደሰሉን እዩ። ግና እዚኣ ሲ ስሒባቶ። ንሱ እንታይ ይመስል ነይሩ? እዚ ዓርክና እዩ፣ ዓርኪ ቻይና ነይሩ። ናቱ ከዓ ኣብ ግምት ተቃዋማይ ስለ ዝኾነ ብካሊእ ይርእዮ ነይሩ። ሰብኣይ እዚ ሕጂ እንታይ ገዲፍዎም ድዩ ንቻይና ንራሻ ኣብኡ ኮይዱ ሕጂ ኣሜሪካ ድዩ ኣትዩ ገለ መለ ኢሉኒ። ሕጂ ኣነ ንስኻን ከም ኤርትራውያን ብዙሕ ክንዛረብ ንኽእል ኢና፣ ትንታኔታት ክነቕርብ። እቲ ሰብ እቲ ካልኦት ከመይ ይርእይዎ ኣሎ? ናይ ጀርመን ሕጂ ኣንብቦ ኢኻ እቲ ኩሉ ብዛዕባኡ እተጻሕፈ። ኣፍሪቃ ሲ ኣብዚ ደረጃ ወሪዳ። ጽባሕ ንስኻ ዮሴፍ ሚልዮኔር እንተኾንካ ነዚኦም ኩሎም ፕረሲደንት ክትዕድሞም ትኽእል ኢኻ። ዮሴፍ ገብረየሱስ ፎርም ኢልካ ክተምፅኦም፣ ንሶም ገንዘብ ዘለዎ ቦታ ኣብኡ እዮም ዝደልዩ። ስለዚ ንሕና ክብሪ ናይዚ ናይ 100,000 ተሰውኡላ ሃገር፣ እዚ ኩሉ ንብረት ዝነበርና ንሕና ኤሪትሪያ ሲ ንክራይ ኣይኮነትን። ሕጂ ትልምን ኣለኻ ማለት ንራሻ ሲ እስኪ ኣብዚ ናይ ቀይሕ ሱዳንን ገለመለ ኤሪትሪያን ሕጂ ኣብ ውድድር ኣለዉ። ራሻ ከመይ ገይራ ማለት ናይ ሚሊተሪ ቤዝ ትገብር ኣብኡ። እዛ ሕጂ ንስኻ ናይ ቀረባን ጸላእትን ናይ ርሑቓት ዘለዉ ጸላእትን ትብል ነርካ፣ እቲ ደቂሱ ዝነበረ ጸላኢኻ ሕጂ ተሲኡ ማለት እዩ። ራሻ ኸዓ ኣብዚ ኩነታት ኣትያቶ ዘላ ምስ ናቶ ዘለዋ ሽግር ገለመለ፣ ምስቲ ውግእ ዝጋጥማ ዘሎ ተጠንቀቕ እያ ዘላ። ሕጂ እዚ ኩሉ ሓይሊ ናታ ንኤሪትሪያ ክትሰደልካ፣ ንሱዳን ንዓኻ ክትከላኸለልካ፣ ንስኻ ጥራይ ኣብ ስልጣን ክትቕጽል ዘይሕሰብ እዩ። ሕጂ ኣነ ንምንታይ ዝገልጾ ኣለኹ? ብዙሓት ኤሪትራውያን ንዑ ይጽበዩ ኣለዉ። ክሳብ ሕጂ 3 ዓመት ጌርና ኣሎና። ዑደት ናይ ፕረሲደንት ርኢና፣ ኩሉ እቲ ዝዝረብ ዝነበረ ዝጸሓፍ ኣንቢብና። ሓንቲ መርከብ፣ ሓደ ወዲ ዓርከይ ኣሎ፣ ጋዜጠኛ ወዲ ኣፍጋኒስታን፣ ሶሪ፣ ወዲ ኩርድስታን እዩ። እዚ ኩሉ ማለት ምሕዝነት ገለመለ ምስ ኤሪትሪያ ዝበሃል ዝነበረ 50,000፣ እንታይ ኢኻ ትብሎ? ቶን ስርናይ። ስርናይ። 50,000 ስርናይ። እዚኣ ኢሉኒ 50,000 ስርናይ ን20,000 ኣይኣክልን እዩ። ዋላ 2 ሰሙን ቀለብ ኣይኸውንን እዩ። ይፈልጥ እዩ ንሱ ወዲ፣ ንሶም ከዓ ብሓገዝ እዮም ዝነብሩ። ሕጂ ኣነ እንታይ መስለካ፣ ንሕና ሓንቲ ከይወዳእና ከሎና ክንብላ ከሎና፣ ቀዳማይ ነገር ሕጂ ንምንታይ ኣነ እቲ ታይትል ናይዚ ናይ ሎሚ እንተሽሙ እንታይ ሓሲበ ነይረ? እንታይ እቲ ምስጢር እዚ ስርዓት እዚ ን33 ዓመት ኣብ ስልጣኑ ዝቐጽሎ እንታይ እዩ? እዚኣ ሕቶ ማለት ንነፍሰይ ይሓትት ነይረ። ሕጂ ንሕና ዋላ ብርጌድ ንሓመዱ ዋላ ኩሎም እቲኦም ካልኦት ኣሎና ዝብሉ ኣለዉ ምህላውሲ ድኽመት ዘይምትእምማን ኣብ መንጎ እቲኦም ተቃወምቲ ዘሎ እዚ ስርዓት እዚ ክሳብ ሎሚ ክቕጽል ዝኽእል። ሕጂ እዚኣ ንስኻ ዘቕረብካያ፣ እቲ ፍታሕ ሕጂ ኣብ ስርዓት ሎሚ ወይ ጽባሕ ለውጢ ከምጽእ እዩ ዝብል ሰብ እንተሎ፣ እዚ ማለት ፖለቲካ ኣይፈልጥ እዩ። ሕጂ እቲኦም ሕጂ ለውጢ ዝመፁ ዝደልዩ ዘለዉ ደለይቲ ፍትሒ ዝበሃሉ ብትግርኛ ኣለዉ፣ ገለ ኣለዉ፣ ብዙሓት ተቃወምቲ ዝበሃል ዘሎ እዚ ኩሎም እዚኦም ኣነ ሕጂ ሓንቲ ንእሽተ ሽማት ከይጠቐስኩ 30 ካብ ሚእቲ ናቶም ደገፍቲ ናይ ህግደፍ እዮም። እንታይ እኳ ሕጂ ንዓይ ኣብ ጸገማት ከይትእትወና ከምዚ ሕጂ ሳልሕ መን ኢኻ ትብሎ ጀውሃር ዘቕረቦ ኣነ ሕጂ ዘረባ ናቱ ምስ ሰማዕኩ ናይ ብሓቂ ናይ ውሽጣዊ ናይ ብነፍሰይ ተሓጒሰ። ንምንታይ ተሓጒስካ እንተ ኢልካኒ ብዘረብኡ ዘይኮነስ እቲ ኣብ መጽሓፍ ኣዳልየ ዝነበርኩ ስለ ዝሰረዝኩዋ ማለት ጠጠው ስለ እዚኣ እንተ ትወፅእ ሲ ዓቢ ጸገም ምተጓነፈኒ ነይሩ። ንምንታይ ኣነ ሓብቲ ጌጋታት ሕጂ ክእርሞ ዝፍትን ዘለኹ ሽማት እናጠቐስኩ እኳ ጽሒፍ እዛረብ ነይረ ቀደም። ኣከለ ከምዚ ገይሩ፣ ኣከለ ከምዚ ገይሩ እናበልካ ትዛረብ። እዚ ኸኣ ኣብቲ ሕብረተሰብና ተቐባልነት የብሉን። ምንታይ ንሕና ብዓይንኻ ንስኻ ሕጂ ሓደ ሰብ እስያስ ከም እግዚኣብሄር ወይ ከዓ ከም ሳንቶ ይበሃል ብጥልያን፣ ቀዲስ ከዓ ብትግርኛ እንታይ ይበሃል እንደ ከም ሓደ ብፁዕ፣ ከም ሓደ ቅዱስ። ከም ቅዱስ ትርእዮ ከለኻ፣ ኣነ ሕጂ ካልእ ክዛረብ ዘረብ ንዓኻ ትጸልኣኒ ንስኻ ማለት እምነት ሓያል ኣብቲ እምነትካ ክርስትያን ይኹን እስላማይ እንተኾንካ ኣብኡ ንስኻ ነቲ ስእሊ ናትካ ኣባላሹ ኣለኹ ማለት እዩ። ሕጂ ኣነ እዚኣ መጽሓፍ እዚኣ ብዙሕ ማለት 3 ወርሒ ገይረ ኣለኹ። ሕጂ ኩላ ሪቫይዝ እገብር ኣለኹ። እናንበብኩ፣ እናንበብኩ እቲ ሽማት ተኣሉ። ሓንቲ ንሳ፣ ካልእ ኸኣ ጌጋታት ነይሩ። እቲ ግምት ናተይ ጌጋ ከም ዝነበረ ሕጂ ተረዲኡ። ኣነ ሕጂ በቲ ብተጋዳላይ መሓመድ ዓሊ ዑማሮ ገለ ዝጽሕፎ ዝነበርኩ ተዛሪብናሉ ኢና ኣብቲ እንትሽሙ። ተኣሲሩ ምስ ሰሚዐ ጌጋ ነይሩ እቲ ማለት ናተይ እንተሽሙ። ንምንታይ ስቕ ኢሉ? በዓል ንሱ እንዲዮም ኣብዚ ደረጃ ኣብፂሖማ ዘለዉ ዝብል ዘረባታት ነይሩ እቲ መፅሓፍ። ግና ሕጂ ማለት ንስኻ እንደገና ንስሓት እቲ ስርዓት ኣሲርዎ ኣሎ። ከምቲ ካልኦት ዝኣስሮም ዘለዉ በዓል ድሩዕ ዶ በዓል ኩላታ ትውስኽ ኣለኻ ማለት እዩ። ሕጂ ኣነ እንታይ መስለካ እቲ ሽማት ምጥቃስሲ፣ ሰብ ክትልክም ትኽእል ኢኻ። ሶሪ? ሰብ ክትልክም ትኽእል ኢኻ፣ እቲ ሽም ምጥቃስሲ። እወ፣ ሕጂ ንሱ እንታይ፣ ኣነ ሕጂ እንታይ መስለካ ክንጥንቀቕ ኣሎና ንሕና ሓንትላ ክንብላ ንደሊ፣ ስቲል ማለት እዚኦም ሲ፣ ኣብ መደምደምታ ከዓ ንስኻ ብዙሕ መደባት ገይረ ጸገማት ተጋኒፉኒ ውሒድራ ኣይደግማን እየ ግና ሓንቲ ዋላ ከም ሕቶ እንተ ከይዓጸና ከሎና ከነቕርባ ከምቲ ኣብራር ዝበላ ይገርመና ኣሎ። ንዓይ ዝገርመኒ ዘሎ ነገር ኣሎ። እዚኦም ቀንዲ ብሽማት ኣነ እየ ኣንጻሮም ጽሑፍ ዝነበርኩ ወይ ከዓ እዚኦም ተጋግዮም ወይ ከዓ ማለት፣ ንሃገሮም ጠሊሞም ህዝቦም ጠሊሞም ዝብሎም ዝነበርኩ ሎሚ ፈተውቲ ናይ መንግስቲ ኤርትራ ናይ ህግደፍ ኮይኖም ቅድሚት ተሰሪዖም ንሶም እዮም ጎስጋስ ዘካይዱ ዘለዉ። ሕጂ ብሽማት ኣይጠቕሶምን እየ። ኩሎም ይርእዮም ኣለኹ። ካልኦት ከዓ ተቃወምቲ ኢና ዝብሉ ዘለዉ እቲ ቃለ መሕተት ናቶም ክትርኢ ከለኻ ካብቲ ናይ ህግደፍ ዝብልዎ ዘሎ ኣይሓይሽን እዩ። ኣነ ሕጂ እንታይ መስለካ ዝርእዮ ዘለኹ እቲኦም ገዳይም ተጋደልቲ ንሕና፣ ገለ ኣሎ ቃላት በዚኦም መንእሰይ ዝቐርብ ዘሎ ሽማት ከዓ ሓስኮን ኣለኹ። እዚ ኣብ ኣስመራ ዘሎ ስርዓት ጸላኢና እዩ ክትብል ከለኻ እዚኣ ቃል እዚኣ ደፊያ እንትሽሙ መግለጺ ናታ ክትስዕብ ኣለካ። መን ኢኻ? ሁዘም ኩሎም እቲኦም ኣብ ተጋደልቲ ናይ ህዝባዊ ግንባር ጸላእተይ እንተበልካ ማለት ንስኻ ኩሉ ክትዕወት ከም ዘይኮንካ ኣነ ርግጸኛ እየ። እዚኦም ኣብኡ ዘለዉ 90% ዋላ ካብቲኦም ሓለፍቲ ኣነ ዝፈልጦም ብቐረባ ገዛውቶም ምስኦም ንድረር ዝነበርና ኣብዚ መፂኦም ከዓ ኣብ ኣኸባታት ንራኸብ ዝነበርና እንታይ ይብሉ እንታይ ይሓስቡ ነይሮም ኣብ ሓንጎሎም ኣነ ይፈልጦም ስለ ዝኾንኩ እዚ ስርዓት ምስኡ ዘለዉ ተጠቀምቲ ውሑዳት እዮም። ስለዚ ነዚኦም ኢደንቲፋይ ጌርና መን እዩ ጸላኢኻ ወይ መን ኢኻ ሕጂ ክትኣልዮ ትዘሊ ዘለኻ ብንጽር እንተዘየቕረብና እዚ ስቕ ኢልካ ሕጂ ስርዓት ኣይረአን እዩ ኣይዛረብን እዩ። እቲኦም ከዓ ብድሕሪት፣ ነዚ ሃገር ዝመርሑ ዘለዉ ኣይትርእዮምን ኢኻ። ሓንቲ ግና ኣብ መደምደምታ ክብላ ዝኽእል ትማሊ ወይ ቅድሚ ትማሊ ሰለስተ መደባት ርእየ ድሕራ ከዓ እቲ ቀደም ዝርእዮ ዝነበርኩ ቅድሚ ዓመት 2 ዓመት መስለኒ ምስ ረኣኹ 30% እዚኦም ኣብቲ ናይ ሽረ ይኹን ኣብ ትግራይ ኮይኖም ኣብ ኣዲስ ኣበባ ኮይኖም ገለመለ እዚኦም እዚ ሰብኣይ እዚ እዚኣ ሃገር ክሸጣ እዩ ዝብሉ ዝነበሩ ሎሚ ካልእ ተቐይሮም እዚ እኳ እዩ ማለት፣ ናትና ብጀክኡ ማለት እዚኣ ሃገር ክትጠፍእ እያ ገለ ዝብል ሰለስተ ኣለዉ ብሽማት ትርእዮም። ከመይ ጌርካ እዚ ኩሉ ከምዚ እናበልካ እዚ ሳልሕ ጀውሃር ይጻረፍ ነይሩ ንግደፍ ገለ ኣነ ኣይተጻረፍኩን ኣነ ሕማቕ ጌርኩም ዓገብ ገለ መለ ኢለ ዳ እምበር እዚ ሕጂ ከመይ ገይሩ ነስመራ ከይዱ ወይ ከዓ ካብ ኣስመራ ደው ኢሎም ኣጆኻ በርትዓልና ኢኻ፣ ገለ መለ ዝብልዎ ዘለዉ መን እዮም እዚኦም? ያ ሕጂ ንዓይ ኣብ ምንታይ እያ ተምርሓና ዘላ? ጽባሕ ጌም ኦቨር እዚኦም ጸላእትና እዮም ተጋሩ ሲ ኩሎም ህወሓት ዘይኮነስ ኩሉ እቲ ህዝቢ ትግራይ ከም ጸላኢ ገይሮም ዘቕርብዎ ዝነበሩ ሎሚ ኣዕሩኽትና እዮም ኣሕዋትና እዮም ክንዕረቕ ኢና እንተ ኢሎም እዚኣ ሕጂ ኣብ መደምደምታ ክብላ ዝበሊ እዚኣ እዚኦም ተቃወምቲ ኢና ዝብሉ ኣብዚ ክሓስቡ ኣለዎም። ሕጂ ሓምዳን ዶ ገለመለ ዮሴፍ ዘይኮነስ ኣነ ሕጂ እዚ ስርዓት እዚ ኣብ ምንታይ ክልተ ሕልሚ ነይሩ፣ ኣነ ዝፈልጦ ኣግሂደ ከዓ ብዛዕባኡ ብዙሕ ፅሒፈ 20 ዓመት ዋላ። ባይዘወይ እዚኣ ሆርን ኦፍ ኣፍሪካ ኣብቲ መእተዊ ክትሪኣ ኢኻ፣ እቲኣ ቀዳማይ ነገር ተሳትፎ ናተይ ኣብቲ ዩናይትድ ኔሽን ከም ጋዜጠኛ ሓላፊ ናይ ሆርና 1989። ብዙሓት ኣለዉ፣ እዚ ስቆልካ የለፋለፍ ኣሎ፣ ሓስዩካ ይብሉ ዝነበሩ። ኣነ ሕጂ ናይ ዩናይትድ ኔሽን ዶኩሜንት ክስናዕ ኣይኽእልን እዩ፣ ክሕተት ስለ ዝኾንኩ። 35 ዓመት ዝረኣኽዎ መከራን ገለመለ ብዛዕባኡ እዩ ዝገልፅ ዘሎ። ሰብ ንክፅልም ገለ ግና ሓንቲ ትተሓሳስበኒ ዘላ ቀደም ንስኻ ትፈልጦ ኢኻ ዝያዳ ኸባይ፣ ሕልሚ ነይሩ ናይ ዓባይ ትግራይ ክትምስረት ተባሂሉ፣ ወይ እቲ ኤርትርያ ሲ ክፋል ናታ ምስኡ ኣላጊብካ እቲ ካልእ ከዓ ባዕሉ ይፈልጥ ዝብል። ብዓቢኡ ከዓ እቲ ንዓይ ዘሰንበደኒ ብ2000 እቲ ሰላም ክግበር ከሎ ምስ ኢትዮጵያ ኣብ ኣዲስ ኣበባ ዝሰማዕክዎ፣ ድሕሪ ሕጂ ክልተ ህዝቢ ኣሎ ዝብል ሰብ ታሪክ ዘይፈልጥ። ወገለ ታሪክ ዘይፈልጥ እዩ። ሓደ ኢና፣ ሓደ ህዝቢ ዝብል፣ ሓደ ሃገር ኢና ከዓ ክብሉ ነይሮም። ሕጂ እዚ ክልተ ህዝቢ እኳ ኣብ መንጎኡ ጥዋዕዋዕ ኢሉ ኣሎ። ኣብ ሓንቲ ኣላ ሕጂ እዚ እንተዘይቀንዐ ዓባይ ኢትዮጵያ ክንምስርት እንተዘይኸኣልና፣ ንዓ ክንመርሕ ስለ ዘይኸኣልና፣ ሕጂ ኣብቲ ኣና ቀደም ንመለስ ዝብል ሓሳብ ኣሎ። እዚ ከዓ ካብ ኣስመራ እዩ። ብዙሓት ኣለዉ ኣስመራ ኮይኖም ንዓና ሲ ንስኹም ሲ ትፈልጥዎ የብልኩምን ዝብሉና ዘለዉ፣ እዚኦም ሓደ ክልተ ኣለዉ ተጋሩ እዮም ኣብ ዓድኻ ኣስመራ። እዚ ሓያል ስርዓት ኣብ ዘሎ ንስኹም በላሻት ኢኹም ኣብኡ ዘለኹም፣ ስቕ ኢልኩም ትፈልጥዎ የብልኩምን። እዚ ህግደፍ ሲ ምስ ህወሓት፣ እቲኦም ህወሓት ኣብ ልቦም ተመሊሶም ኣለዉ፣ ክንዕረቕ ኢና ዝበሉኒ ጀነራላት ሓለፍቲ ከዓ ኣለዉ ስለ ዝበሉ፣ ኣነ ከዓ ሕጂ እዚኣ ካባይ ተቐበላ። ኣነ ተቃዋማይ ክኾንካ ይኹን፣ ግና እዚኣ ሲ ኣነ ሕጂ ስቕ ኢለ ፅቡቕ ማሻኣላህ መብሩክ ፅቡቕ ግበሮ እንተኢሎም እዚኣ ሲ ኣይትቕየርን እዩ። እዚኣ መርገፂ ናተይ። ንሕና ከም ኤርትራውያን ትሽዓተ ብሄራት ኣላ፣ ሓንቲ ስእሊ ክትሪኣ ኢኻ። ትሽዓተ ብሄር ኣሎና፣ ሙስሊሚን ክርስትያን ኣሎና። እዚ ሕጂ ከም ናይ ቢዝነስ ጌርካ መስጊድ ክሰርሑ ከለዉ እስላም ቤተ ክርስትያን ሲመፂኦም ኣቕሽሽቲ 20,000 ተወፍዮም መስጊድ፣ እዚኦም ከዓ ክርስትያን ሕጂ ሙስሊሚን መፂኦም ከዓ 12,000 ተወፍዮም። እዚ ኩሉ እዚ ሕጂ ንምንታይ ኣብዚ ደረጃ በፂሕና ኣለና? ሕጂ እንታይ ምድለዋት እኳ እዩ ሕጂ ሓቢርና ሓደ ሰብ ኢና ገለመለ። እዚ ኩሉ እዚ ፖለቲክ ሕጂ ንሕና 30 ዓመት ተመኪርናሉ ኢና ርኢናዮ። እዚ ኩሉ ኣነ ሕጂ ዝርእዮ ዘለኹ ምስ ክብሪ ቤተ ክርስትያን ንኽብር ኢና፣ ንመሳጊድ ንኽብር ኢና፣ ኩሉ ግና እዚ ሸቐጥ እዩ። እዚኦም ከምኡ ዝገብሩ ዘለዉ ከምና ናይ ሰራሕተኛ ናይ መንግስቲ እዮም። ዋላ እቲ መስጊድ ይኹን ዋላ ቤተ ክርስትያን ደሞዝ ናቱ ካብ መንግስቲ እዩ ዝወስድ። እዚ ሕጂ ንስኻ መፂኻ ንሱ ሙስሊሚንን መሲሕይን ዘሎ ብዓለም ክሕብር እዩ፣ ብሓደ ክንኸውን ኢና፣ እዚ ናይ ቆልዑ እዩ ዝግበር ዘሎ። ሓንቲ ኣብ መደምደምታ ክብላ ዝደሊ ብዓረብ ኣልክያር ይበሃል። ካልእ ምርጫ የብልናን ዮሴፍ። ኣነ ከምዚ ንስኻ ዮሴፍ፣ ኣነ ዓብዱልቃድር ይበሃል ዘለኹ፣ ምርጫና ብሓባር ተወሊድና፣ ብሓባር ዓቢና፣ ብሓባር ተማሂርና፣ ኩሉ ፀገማት ብሓባር ተመኪትና። ሕጂ ከዓ ካልእ ሓድሽ ነገር ክመፅእ ኣይኽእል እዩ። ብሓባር ክንነብር ኢና። እዚ ስርዓት እዚ ዝገብሮ ዘሎ ጥራይ ንስልጣኑ ነቲ ግዜኡ ንኽነናዊሕ ገለ ዝገብሮ ዘሎ ደኣ እምበር ንእስላም ይኹን ክርስትያን ኩላ ሰብ ተወፂዓ ኣላ። ሕጂ እዚ ኩሉ ቲያትር ዝገብሮ ዘሎ ባይዘወይ ናብ መጨረሽታ ብዛዕባ ንዓድኹም ተመለሱ ዕድመ ብዙሕ ንሰምዕ ኢና። ካብ ደገፍቲ ናይ መንግስቲ ኢና ዝብሉ ወይ ከዓ ካብ ዓዲ ዝመፁ ዘሎ ዓድኹም ተመለሱ፣ ፅቡቕ ኣሎ፣ ኣብኡ ክትሰርሑ ትኽእሉ ኢኹም፣ ዝኽልክለኩም የለን ገለ ዝብል። እቲ መንግስቲ ኣይበለን። መንግስቲ ክሳዕ ሕጂ ከምኡ ኣይበለን። ዝብሉ ዘለዉ ስቕ ኢልካ ኣፍሊ ቆልዑት ዓዲ ከከይዶም ማለት ነቲ ንፈልጦ ቦታታት ሲ ክሕብሩና ዝደልዩ ሰባት፣ ዩቱበርስ ገለ፣ ንሳቶም መንግስቲ ኣፉ ውፅኡ ክሳዕ ሕጂ ሓንቲ ተዛረበ። ኣነ እንታይ መስለካ፣ ንሱ ሕጂ ኣነ መን እዩ ከምኡ ዝበለ ገለ መለ ርእዮ እንድዮ ዘለኹ፣ ዋላ ፕሬሲደንት ክዛረብ ከሎ ሰምዖ ኢና፣ ሓንሳብ ሓንሳብ ዓዶም ክምለሱ ዝኽልክሎም ሰብ የለን ገለ ዝበሃል ኣሎ። ሕጂ ተስተብሂልካ ኣብ ዝሓለፈ ሰሙን ፖሊስ ናይ ኤርትርያ ሕጂ ተፍትሽ ጀሚሩ። ምንታይ ሱዳናውያን ብብዝሒ ካብ ተሰነይ ሒዝካ ክሳብ ኣስመራ ኩላ መሊኦማ ኣለዉ። ሕጂ እቲኦም እዚኦም ዝተሓዙ ዘለዉ ንስኻ ናይ ባዛቦርት ሱዳን ሒዝካ ኣለኻ፣ ግና ኤርትራዊ ኢኻ። ክንዲ ማለት ትሕገስ ኣብ ዓዱ ተመሊሱ መርሓባ ትብሎ፣ ተኣስሮ። ንስኻሲ ግቡእካ የማልእኻን ወይ ከዓ ማለት ገለመለ ኢልካ። ሕጂ ኤርትራዊ ንዓዲ ክምለስ ዘሎ ሱዳን ድሓን ፅቡቅ ኣሎ፣ ገንዘብ ኣለዎም፣ ኣብ ሆቴላት ይቕመጡ ኣለዉ ስድሮኦም ከዓ። ዳሕራይ ከዓ ሕጂ ንመካ ዝኸዱ ብዙሓት ኣለዉ፣ ነዚ ሓጅ ፌስታ ዝመፅእ ዘሎ ዒድ ናብኡ ከይዶም እሶም ዝኸፍኦም የሱ ነገር እየ፣ ገንዘብ ኣለዎም፣ ስድሮኦም ከዓ ኩሎም ኣዝማዶም ኣብ ሳዑዲ ኣብ ገለመለ ስለ ዝሰርሑ ገንዘብ ይሰድሎም። እዚኦም ፀገም ዝትንክፎም ሰብ የለን። ዳሕራይ ከዓ ፅቡቅ ማለት ኣቀባብላ ህዝቢ ኤርትራ ገለ ይብሉ ፅቡቅ። ሕጂ እዚ ተፍቲሽ ትማሊ ጀሚሩ ዘሎ ሰለስተ ንስኹም ኤርትራውያን ኢኹም ናይ ሱዳን ፓስፖርት ሒዝኩም፣ ዋ ንስኻ እሞ ሕጂ ናይ ጀርመን ሒዝካ ኣለኻ እንታይ ክብሉካ እዮም? እዚ ዘተሓሳስብ ንሱ እዩ። ንስኻ 800,000 ኣብ ሱዳን ከም ዘለውካ ካብ ስሳታት ግፍዒ ናይ ኢትዮጵያ ይኹን ምስቲ ኩሉ እቲ ጥሬት ናብርኦም ገለመለ ኣብኡ ግና ሰለስተ ጀነሬሽን ወሊዶም ኣለዉ። ሕጂ እዚ ሱዳን ፓስፖርት ይሓዝ ዋላ ዝሓዘ ናይ እንግሊዝ ይሓዝ ኤርትራዊ እዩ። ንዓዱ ክምለስ ከሎ ሕጂ እቲ መንግስቲ ፅቡቅ ማለት ሓሳብ እንተዝህልዎ ፅቡቅ ማለት ኣቀባብላ ንሱዳን ቅድሚ ኩሉ ንኤርትራዊ ምተቐበለን እንኳዕ ዓድኻ ተመሊስካ ንዕኦም ዕፅፊ ሓገዝ ንዝግበረሎም። ሕጂ ብፖሊስ ትማሊ ባዕሎም ኣውፂኦም ኣሎ። ፖሊስ ሰለስተ ኣሲሩ ኣሎ፣ ሽማቶም ከዓ ተዘርዚሩ ኣሎ። ናይ ፓስፖርቶ ሱዳን ሒዞም ግና ንሶም ኤርትራውያን እዮም። እሞ እቲ ካብ ካናዳ ካብ ገለመለ ሕጂ ዝመፅእ ዝነበረ እንታይ ክትገብረ? እዚ እኳ ሕጂ ኣነ ሓንቲ ዮሴፍ ኣነ ንስኻ ንብላ ዘሎ ኣነ ሕጂ ኣነ ንስኻን ዋላ እዚኣ ሆርን ኦፍ ኣፍሪካ ብዙሕ ተፃብኦታት ዝረኣናዮ ንሕና ንገንዘብ ክንእክብ ወይ ከዓ እዚ ኣይኮንና ዋላ ጠጠው ክነብላ ንኽእል ኢና። ሕጂ ኣነ እቲ ኩሉ ዝርእዮ ዝነበርኩ ዝሓስቦ ዝነበርኩ ቀኒዑ እዩ። ሳላ እዚኣ ቃል ሕጂ እዚኣ ብዙሓት ኣለዉ ኣይቅበልዋን እዮም። እዚ ማዕበል ናይ መንእሰይ ሕጂ ጀሚሩ ዘሎ እዚ ስርዓት ይኹን ካልኦት ይኹን ዋላ እዚኦም ብታሕቲ ታሕቲ ዝሰርሑ ኣብ ጀርመን ዘለዉ እዚኦም ማለት ሙዚቃ ፅባሕ ማለት ዋላ ዝኾነ ይኹን ፌስቲቫል ኣሎ እንተኢልካ ኩሎም ይመፁኻ እዮም፣ ካልእ የብሎምን። እዚ ግና ሕጂ ተሲኡ ዘሎ ኣገባብ ዝርእዮ ዘለኹ ለይትን መዓልትን መንእሰይ እቲ ኳሊቲ ናቶም ክትርኢ ከለኻ እንታይ ዘክሩኒ ኣብቲ መበገሲ ንሕና ኣብ ዕድሚኦም ከሎና እንታይ እቲ ስምዒት ናይ ሃገር ዋ እዚኣ ሃገር እዚኣ ከመይ ኣነ ከለኹ ሲ ከመይ ገይራ ሃገረይ ትሕቲ ባርነት ትሕቲ ገለመለ ኢልካ ፀላኢ ክዕንድረላ ኢልካ ኩሉ ገዲፍካ ትወፅእ። ሕጂ ከምኣ ኮይኖም ኣሎ። መስዋእቲ ኣይፈርሑን። ወረቐቶም ተበላሽዩ ዘሎ ብዙሓት ኣምፂኻዮም ነርካ ኣለኻ። እዚ ኩሉ ነፍስኻ ማለት ካብ ነፍሱ ንስኻ ንስድራይ ከኣሊ ገለመለ ኢልካ ገዛኻ ጠጠው ክትብል ግና ብብዝሒ ክሪኦ ከሎ ኣብ ሎንዶን ኣብ ኣሜሪካ ኣብዚ ኩሉ ከተማታት ዝሪኦ ዘለኹ ቀደም እቲኦም ካልኦት ኮፍ በል እንተ ኢልካ ኮፍ ይብሉ ማለት ብዙሕ ነሩ። ብዙሓት እዮም ግና ደፊሮም ሕጂ ናብራ ናተይ ከይበላሾ ኢሎም ገዝኡ ኮፍ ይብል እናፈለጠ። እዚኦም ግና ጠጠው ከብሎም ዳሕራይ ንምንታይ ከምኡ ትብል ኣለኻ ኢሎም ብዙሕ ፅሒፎምለይ። ሕጂ እቲ ኣመልሲ ክህቦም እዚኦም ኣብቲ ማዓስከራት ናይ ህዝባዊ ግንባር ዝዓበዩ እቲ ግፍዒ ኣነ ንስኻን ብቲዮሪ ንዛረበሉ ዘሎና ብቀረባ ኣብኡ ስለ ዝዓበዩ ይፈልጥዎ እዮም። ከመይ ገይሮም ይእርምዎ? Who is who? መን እዩ እቲ ዓብዪ ፀገም ግፍዕታት ዝፈፅም ዘሎ? ኣነ ንስኻን ኣይንፈልጦ፣ ንሶም ይፈልጥዎ ስለ ዝኾነ። ስለዚ መእተዊ ናይቲ ሃገርን መውፅኢ ናታ ድፋዓት ናታ ኣበይ ከም ዘሎ ይፈልጥዎ እዮም። እዚኦም ክለዓሉ ከለዉ ማለት ሕጂ ኣብ ደገ ዘለዉ እዚኦም ስቕ ኢልካ ኣብ ኣሜሪካ እንታይ ክትገብሩ ኢኹም ዝብላ እዚኦም ኣሜሪካ ኣለዉ፣ ኣብ ኤርትራ ኣለዉ። ፈልጥ ኣብዚ ጀርመን እንታይ ኢኻ ትብሎ ክሊክ ዝበሃል ዕሩኽትኻ ኣለውካ ሕጂ ንስኻ ምሳኻ ዝዞሩ ንዓኻሲ ኩሉ ሻብ ለይትን መዓልቲ ከባኻ ዘይፍለዩ ኣብ ኣስመራ ዘለዉ ናቶም ዕሩኽቶም ብሓንሳብ ኣሎ። ብሓሳብ ይኹን ብኩሉ ካብኦም ኣይፍለዩ። መዓዝ ክትስኡ እዮም እዚኦም እንተ ኢልካ እዚ ኣነ ኣይፈልጦን እዮም ባዕሎም ይፈልጡ። ግና እዚ ጠጠው ክብል ከም ዘይኮነ እዚ ሕጂ ብዙሓት ኣለዉ ንብረጌድ ንሓመዱ ድግፍ ኣለኻ ገለ ዝብሉ ኣነ ንሱ ኣይኮነን። መንእሰይ ብዘየግድስ እንታወት እዮም እንታይ እቲ ዕላምኦም እንታይ እዚኣ 40 ዓመት ዕንደራ ዝነበረ ኤርትራ ጠጠው ዘብል ሰብ የለን። እዚኦም ግና ጠጠው ከብልዎ ይኽእሉ እዮም። እዚኣ ናይ መደምደምታ ክብላ ዝደሊ። ይቐኒየለይ ዮሴፍ። ብርሂን ሓንቲ ኣብ ቀፃሊ ክሳብ ንራኸብ ሓንጎል ክቡራት ተዓዘብትና ከዓኒ በዚ ዝነበረ ትሕዝቶ ዓጊብኩም ክትኮኑ ተስፋ ንገብር። ክሳብ ኣብ ቀፃሊ ንራኸብ ብሓንጎል። Grazie.